ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ ዕንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ቀደም ብሰዓት መዓልታት ዝትምኑ ጋላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓልዮም ምስ ፈረሱ። ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ትፈውሱ እንታይ ይበሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ። ኣብ ኢድናዩ ዘሎ ተወዲኡ ጸወታ ግብሪዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስብ ጥራይ ዓቕሊ ቀሪብዩ ክወድ። ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ንፈውሱ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ። ኢድናዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ምስዚ እዋናዊ ብቕልጡፍ ዝቀያየር ዘሎ ፖለቲካ ናይ ዞባና ከምኡ ድማ ናይ ዓለምና ብቕልጡፍ ዝለዋወጥ ዘሎ ኩነታት ኣዛሚድና ልዑል ኣገዳስነት ዘለዎ ሓበሬታ ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ላይክ ምግባር፣ ስፖርት ምግባር፣ ኮሜንት ምጽሓፍ፣ ብዝተፈላለየ መንገዲ ነዚ ቻነል ሰፖርት ምግባር ወይ ምሕጋዝ ድማ ናይ ወትሩ ጻውዒት እዩ። ስለቲ ኩሉ ትገብርዎ ድማ ከየመስገና ክንሓልፍ ኣይንደልን ኢና። ናይ ሎሚ ኣርእስቲ ዝያዳ ኣብ ዞባና ዘተኮረ እዩ፣ ግን ኣብ ገለ ክፋል ናብ ዓለም ክኸይድ እየ። ምኽንያቱ እቲ ንዞባና ዝዝውር ዘሎ ሓይሊ ኣብ ከመይ ዝበለ ረጽሚ ንባዕሉ ኣትዩ ከም ዘሎ ክንርኢ ስለ ንደሊ ዘለና። መጀመርያ እስከ በዚ ዝገብርዎ ዘለዉ ንጀምር። መሻትና ፍላጎት እንዳላት ይታወቃል። ይህንንም ፍላጎቷን ለማሳካት ሰፊ ጥረቶችን በዲፕሎማሲው ኢንጌጅ ከማድረግ ባለፈም ተጨባጭ የሆነ መሬት ላይ የወረደ ስራዎችን እያከናወነች ያለች ሀገር መሆኗ ይታወቃል። ከዚህ ጋር ተያይዞ ቀድሞውኑም ከባህር በር መግቢያ ጋር በተገናኘ በጅቡቲ በኩል ከፈረንሳይ ጋር የተለያዩ ስምምነቶችን ፈርመናል። ኢትዮጵያ አንድ አማራጭ የባህር በር እንድታገኝ የሚያስችል አቅም ለመገንባት ስምምነቶች ስናደርግ ነበረ። አሁንም በጅቡቲ ሰፊ ቁጥጥር እንዳላት ይታወቃል ፈረንሳይ። ሕጂ እንታይ እዮም ዝብሉ ዘለዉ? ብሓፈሻ ኣብይ ኣሕመድ ዝገብሮ ዘሎ ዲፕሎማሲ ናብ ፈረንሳ ከምኡ ድማ ናብ ጥልያን ዝገብሮ ዘሎ ጉዕዞ ምስቲ ሕቶ ናይ ኣፍደገ ባሕሪ ኣንቂድዎ ዘሎ ኩነታት ኣዛሚድካ ክረአ ዘለዎ ምዃኑን እዘን ክልቲአን ሃገራት ኣገዳስነት ብዘለዎ መንገዲ ሓገዝ ንኣቢ ክገብራሉ ይኽእላ እየን። ምኽንያቱ ካብ ዝብል ካልኩሌሽን ዝብገስ ምዃኑ ክልቲአን ሃገራት ድማ ጥልያን ንኤርትራ ትገዝእ ዝነበረት፣ ፈረንሳ ድማ ንጅቡቲ ትገዝእ ዝነበረትን ጽልዋ ዘለወንን ሃገራት ክኾና ስለ ዝኽእላ ንዓታተን ምሓዝ ወይ እውን ምሳታተን ክግበር ዝኽእል ዝኾነ ይኹን ዲፕሎማሲ ሓጋዝነት ክህልዎ ይኽእል እዩ። ሕጂ እዚ ነገራት እዚ ንሳቶም ዝብልዎ ዘለውን እቲ ክውንነትን ኣቃዲኻ ወይ እውን ኣቃኒኻ ምርኣይ ልዑል ኣገዳስነት ክህልዎ እዩ። ኣብይ ኣሕመድ ዝገብሮ ዘሎ ጉዕዞታት ካብ ዜሮ ዝተበገሰ ከም ዘይኮነን connecting the dots ይብሉ፣ ነቲ ዝተፈላለየ ጉዕዞታት ናቱ ኣጣሚርካ ወይ እውን ኣሲርካ ክትርእዮ ከለኻ ሓደ ንባብ ይህበካ እዩ። ናብቲ ዞባና ክገብሮ ዝሓስብ ዘሎ ዝውጥኖ ዘሎ እንታይ ክኸውን ከም ዝኽእል ኣተሓሒዝካ ምርኣይ የድሊ። ስለዚ ኣብይ ኣሕመድ ዝገብሮ ዘሎ ዲፕሎማሲ ኣብ ሃገራት ኤውሮጳ ብዝተፈላለየ መንገዲ ነቲ ንሱ ኣንቂድዎ ዘሎ ሕማቕ ኣጀንዳ ክደፍእ ከም ዝኾነ ፍሉጥ እዩ። ዋላ እኳ ንቁጠባውን ንሓበራዊ ሽርክነትን ገለመለን ይብል እንተሎ፣ ኣብዚ እዋን እዚ ኤውሮጳ ብፍሉይ ክረድእሉ ዝኽእሉ ናይ ቁጠባ ኩነታት ክህሉ ከቢድ እንድዩ። ኤውሮጳ ንባዕሎም ኣብ ቅልውላው እዮም ዘለዉ። ግን ኤውሮጳ ድማ ካብ ፖለቲካውን ዲፕሎማስያውን ጂኦፖለቲካውን ፀወታ እናወፁ ይኸዱ ስለ ዘለዉ፣ ብፍላይ ፈረንሳ ከም ትሪእዎ ዘለኹም ኣብ ኣፍሪካ ብዙሕ እናኸሰረ ስለ ትኸይድ ዘላ፣ ነቲ ዘለዋ ፅልዋ ንኸይትኸስር ዕድል ክኸፍተላ ዝኽእል መንገዲ ክሳብ ዝሃለወ፣ ምሳ ክሰርሕ ዝደሊ ሃገር ክሳብ ዝሃለወ ዘሊላ ክትኣቱ ከም ትኽእል፣ ኣብይ ኣሕመድ ድማ ነቶም ብዙሓት ሃገራት ኣፍሪካ ደፊኦም ዘውፅዎ ዘሎ ማክሮን ኣፍ ደገ ንክኸፍት ይፍትን ስለ ዘሎ፣ ፈረንሳ ኢዳ ንክትቱ ከም ትኽእልን፣ ከምኡ እውን ጥልያን፣ ብፍላይ ምስ ጥልያን ዝግበር ዘሎ፣ ከም ናተይ ኣናብባ ነቲ ምስ ኤርትራ ክግበር ዝኽእል ነገራት ንምቁፃይ፣ ልዕሊ ኩሉ ድማ ነቲ ካብ ኤርትራ ክትረኽብዎ እትኽእሉ፣ ምናልባት ንሕና ዝያዳ ክንበኩም ንኽእል ዝዓይነቱ እውን ክኸውን ከም ዝኽእል፣ ኣብ ነዊሕ ግዜ ኢትዮጵያ ኩሉ ግዜ ነቲ ናይ ኤርትራ ጉዕዞ፣ ናይ ኤርትራ ዲፕሎማስያዊ ፃዕሪ ኑሊፋይ ንዑ ንኸተጥፍእ ብዙሕ ተበግሶታት ከም ትገብር ምርዳእ የድሊ። ስለዚ ፍሉይ ጌም ከም ዘይብሎም ኢና ንርኢ ዘለና። እቲ ውፅኢት ምስ ግዜ ኢና ክንሪኦ። ምክንያቱ ሓደ መራሒ ናይ ሃገር ናብ ዝደለየ ሃገር ዲፕሎማስያዊ ጉዕዞ ክገብርን ሽርክነት ክገብርን ዋላ ሓንቲ ዝኽልክሎ ሓይሊ የለን። ኤርትራ ምስ ጥልያን ይኹን ምስ ካልእ እውን ኤክስክሉሲቭ ራይት የብላን። ስለዚ ዝኾነ ሃገር ነናቱ ረብሓ እዩ ዘቐድም። ሃገራት ኤውሮጳ እውን ናተን ረብሓ እየን ዘቐድማ። እዚ ከም ንቡር ጌርና ኢና ንሪኦ። ግን ምስቲ ኣጀንዳ ናይ ባሕሪ ብደገን ብውሽጥን ኣቀናቢርካ ክትሪኦ ክትክእል ኣለካ። ቁጥጥር እንዳለ ይታወቃል ፈረንሳይ። እና በተለይ የወጪ ገቢ ንግዳችንን ለማሳለጥ እና በዛ ረገድ ተገቢ የሆነ ኢኮኖሚያዊ ጥቅም እንድናገኝ፣ አሁን ካሉብን የጂኦፖለቲካ ተጽዕኖም በተወሰነ ደረጃ ለመላቀቅ የባህር በር ያስፈልገናል። የፈረንሳዩ ፕሬዚዳንት ኢማኑኤል ማክሮን ደግሞ ኢትዮጵያ ህጋዊ ጥያቄ ነው ያላት፣ በባህር በር በኩል የሚነሱ ጥያቄዎች ህጋዊ ነው የሚል ሀሳባቸውን ሰጥተዋል። ዓለምም ሲቀባበለው የነበረ እንደሆነ ይታወቃል። በትልቁ የዓለም ማህበረሰብ የኢትዮጵያ የባህር በር ጥያቄ ህጋዊ መሰረት ያለው ነው ተብሎ መቅረቡ በብዙ መልኩ ሕጂ ሕጋዊ ተቐባልነት ከም ዘለዎ እቲ ሕቶ ንሶም ዝብልዎ ዘለዉ እዮም ዝብሉ ዘለዉ። ኦኬ፣ ሕጋውነት ዘለዎ እንተኮይኑ ፈረንሳ ምስ ጅቡቲ ዓብይ ርክብ ከም ዘለዋ ይፍለጥ። ኣፍ ደገ ባሕሪ ብጅቡቲ ይጥቀሙ ኣለዉ። ናብ ጅቡቲ ከይድካ ነቲ ዘለዎም ኩነታት ኤክስፓንድ ጌርካ፣ ናብ ዕምቆት ዘለዎ ሽርክነት ጌርካ ከምቲ ንሶም ዝደልይዎ ዘለዉ ዝከኣል እንተዝኸውን ብኡ ዝያዳ ምቐለለ ነይሩ። ግን ኣገይን ኩሉ እዚ ንርእዮ ዘለና ድራማ ምዃኑ ድማ ምግንዛቡ ከቢድ ኣይመስለንን። እቲ ዝግበር ዘሎ ተበግሶታት ናብኡ ጥራይ ዘተኮረ ኣይኮነን። ሕጂ በዚ ኣቢ ንደገ ክኸይድ ከሎ ኣብ ኣዲስ ኣበባ ድማ እቲ ፎርም ገይሮሞ ዝነበሩ፣ ብዛዕባኡ ገለ ካብቶም ዲፕሎማት ኢና ናቶም እዮም ዝበሃሉ ዝብልዎ ካስምዑ። በጣም ረዥም ነው። የባህል፣ የቋንቋ፣ የእምነት መመሳሰሎች አሉ። ሶ ኢትዮጵያ ከቀይ ባህር አካባቢ ካሉት ሀገሮች ህዝቦች ጋር የተቆራኘ ፍላጎት አላት። እዛ አካባቢ ያሉ ችግሮች ኢትዮጵያን ይመለከታሉ። የጋራ ችግሮች አሉ። በርካታ ችግሮች አሉ። የኢኮኖሚ ችግር አለ። የአየር ንብረት ለውጥ ችግር አለ። የደህንነት ችግር አለ። የደህንነት ችግር፣ የማይግሬሽን ወይም የስደት ችግር የመሳሰሉት ነገሮች። ሕጂ እዚ the Red Sea and Gulf of Aden ፎረም ኢሎም ኣብኡ ገይሮሞ ዝነበሩ ሓደ ካብቲ ኣጀንዳ እቲ ዕላማ ዝብልዎ ዘለዉ እንታይ እዩ? ኣብ ቀይሕ ባሕሪ ናይ ንግዲ ፀገም ከም ዘሎ፣ ዝሓለፈ ዓመት ሑቲ ብዝፈጠሮ እቲ መስመር ናይ ንግዲ ብዙሕ ረበሻ ተፈጢሩሉ ስለ ዘሎ፣ ነዚ ከም ኣርእስቲ ከም ኣጀንዳ ንሕና ፕላትፎርም ከፊትና ንዑ ክዛተየሉን መፍትሒ ንዑ ክኸውን ዝኽእል ክነእንግድ ንኽእል ኢና ዝብል ሓሳብ ብምቕዳም፣ ኩላቶም እቶም በቲ ናይ ቀይሕ ባሕሪ ንግዲ ተፈጢሩ ዘሎ ፀገም ተፀልዮም ዘለዉ ሓይልታት ምሳና መፂኦም ብምስራሕ ንዑ ክነእንግድ ንኽእል ኢና። እዚ ሓሳብ እዚ ክትሪኦ ከለኻ ኣብቲ ማልቲላተራል ወይ እውን ኣብ ካልኦት ዓለማት ክትሪኦ ከለኻ ኢትዮጵያ ካፓሲቲ ኣለና ነዚ ፀገም እዚ ንምፍታሕ ክብሉ ከለዉ፣ መጀመርያ ኢትዮጵያ ብኸመይ እያ ነዚ ኩነታት ክትፈትሖ ክትብል ትኽእል ኢኻ። ምክንያቱ ኢትዮጵያ ነዚ ነገር እዚ ክትፈትሖ ትኽእል ዶ? ኣብ ባሕሪ ኣፍ ደገ ዘይብላስ እንታይ እያ ክትገብር ትኽእል? እተን ካልኦት ሃገራት ዝያዳ ክገብርኦ ዶ ይግብኣን? ግብፂ ኣሎ ብኒአው ዝያዳ ተፀልዩ ዘሎ፣ ስዑድ ዓረብ ኣሎ ብኒአው ምስ ቀይሕ ባሕሪ ዓቢ ፕላትፎርም ዘለዎ፣ የመን ኣሎ፣ ኤርትራ ኣሎ፣ ሱዳን ኣሎ፣ ሶማልያ ኣሎ፣ ጅቡቲ ኣሎ፣ ኩላቶም እዚኦም ኣለዉ። ስለምንታይ ኢትዮጵያ ብፍሉይ ነዚ ኣጀንዳ ናይ ባሕሪ ክገብሮ ክኢሉ? እቲ ናቶም ካልኩሌሽን እንታይ እዩ? ብዛዕባ ባሕሪ ኣብ ከባቢኡ ስለ ዘለና፣ ንግዲ ናትና ብኡ ስለ ዝኾነ፣ ከም ኣጀንዳ ከነልዕሎ ምስ ናይ ቀይሕ ባሕሪ ዘሎ ፀገማት ብዓለም ደረጃ ተቐባልነት ክንረክብ ንኽእል ኢና ዝብል እዩ። ግን ቀንዲ ነዚኣ ነገር እዚኣ ዝደፍኡላ ዘለዉ እቶም ኢማራት እኳ እንተኾኑ፣ ጎኒ ጎኒ እዚኣ ርእሲ እዚኣ ንመን ከተሐጉስ ከም ትኽእል ድማ ይፈልጡ እዮም። እስራኤል ነዚ ኣጀንዳ እዚ ዝያዳ ክትረብሓሉ ከም ትኽእል፣ ኣሜሪካ ድማ፣ ንኣሜሪካ ንምፅላው ድማ ክጠቕሞም ከም ዝኽእል። ስለዚ እቲ ኣፍ ደገ ባሕሪ ንእስራኤል ፀሊዋ ስለ ዘሎ፣ እቲ ቀይሕ ባሕሪ ንግዲ ንእስራኤል ተንኪፍዋ ከም ዘሎ ፍሉጥ እዩ። ብኡ ዝሓልፍ ናብ እስራኤል ዝኸይድ መራኽብ ክህሉ የብሉን ዝብል ናይ ሑቲ ውሳነ፣ እስራኤል ብኸመይ መፍትሒ ክትገብረሉ ትኽእል ንዝብል፣ ምናልባት ኢትዮጵያ ከም ናይ ነዊሕ መጋበርያ ናቶም ነዚ ኩነታት እዚ ከተኣናግድ ይኽእል እየ ዝብል ዕላማ ኣቐዲማ ትሰርሕ ስለ ዘላ፣ ብኡ ዝተበገሰ እዩ እቲ ካልኦት ሃገራት እውን ኣቓልቦ ዝህብዋ ዘለዉ እምበር፣ ኪኑ ዝኸደ ዝኾነ ይኹን ትርጉም እውን ክህልዎ ኣይምኽኣለን። ብሓፈሻ ተደሚሩ፣ ጎዲሉ ኩሉ ነገር ኣኻኺብካ ክትሪኦ ከለኻ፣ ናብ ኤርትራ ክግበር ዝኽእል ዕንደራ ባይታ መንፀፊ ጌርና ጥራይ ኢና ክንውድኦ ንኽእል። ብኸምኡ ኢና ክንርድኦ ንኽእል ንሕና ከም ኤርትራውያን። ብርግፀኛ እየ ኣብ ኣስመራ ዘሎ መንግስቲ፣ መንግስቲ ኤርትራ ማለት እዩ፣ ነዚ ነገራት እዚ ብቐረባ ይከታተሎ ከም ዝኽእልን፣ እቲ ዕላማታት ወይ ከዓ እቲ ፖለቲካዊ ሽርሕታት ናቱ ንምንታይ ዕላማ ክኸውን ከም ዝኽእል ንዝክሮ እዩ። ምናልባት ንኤርትራ እገዳ ንኸውርዱ ዝተጠቀሙሉ ድራማ ትዝክርዎ እንድሕር ኮይንኩም፣ ኣብ ሶማልያ ግብረ ሽበራ ይኸይድ ስለ ዘሎ፣ ኤርትራ ድማ ነቲ ኣልሸባብ ዝበሃል ይሕግዝ ኣሎ ዝብል ኣጀንዳ ብምቋም፣ ምስ ኣሜሪካ ኮይንካ፣ ምስ ካልኦት ኮይንካ፣ ስለዚ ኢትዮጵያ ነቲ ኣጀንዳ ንምፍታሕ መጀመርያ ኤርትራ ክትእገድ ኣለዋ ዝብል ፕላናት ቀፂሎም ድማ እቲ ሰንዓ ፎርም ንኤርትራ ንምድኻም ዝተገበረ እዩ። ሕጂ ድማ ከምኡ ዓይነት ኣቴንሽን ናይ ዓለም ክትረኽበሉ ትኽእል መንገዲ ኣቢ ክፈጥር ዝፅዕር ዘሎ ናይ ቀይሕ ባሕሪ ፀገም ስለ ዘሎ፣ ንሕና ኣብኡ ንምፍታሕ ክንሕግዝ ንኽእል ኢና። ብርግፅ ብኸመይ ኢኹም ክትፈትሕዎ ንዝብል ኣብ ባክግራውንድ ክብሎ ዝኽእል፣ ንሕና ናብታ ኣፍ ደገ ባሕሪ ሓደ ታሪኻዊ ዶ ባህላዊ ዶ ብላብላ ክሌም ኣለና። ናብኡ እንተኸየድና ድማ ነዚ ኩነታት እዚ ብዘለና ብላብላ ክንዕግሶ ንኽእል ኢና ዝብል ኣጀንዳ ንምጥፋእ ዝግበር ዘሎ ኩነታት ምዃኑ ንርድኦ ኢና። ሕጂ እዚ ነቶም ናይ ማሕበረሰብ ዓለም ንምድንጋር ዝገብርዎ ክኸውን ከሎ፣ ኣብዚ ምናልባት ክንዕዘቦ ዘለና፣ እዚ እስከ ንስምዓዮ፣ ኣተሓሒዘ ክርእዮ ስለ ዝደለኹ እየ። I summarize it, we have very good relationship. We reached to higher level, and we want to make it even stronger than this. We work here in the embassy with four directions. One is a G2G, government to government. Second, private investors. Third, non-governmental organizations. And fourth, people-to-people relationship. With these four directions, our relationship is growing very well. Many non-governmental organizations. ከም ንሪኦ ዘለና፣ እዚ ናይ እስራኤል ኣምባሳደር ኣብ ኢትዮጵያ እዩ። ምስ ኢትዮጵያ ዘለዎም ዝምድና ዕምቆት ዘለዎ ምዃኑን፣ ቀጻሊ ኣብቲ ስፖትላይት ናይ ኢትዮጵያ ድማ የምጽእዎ ኣለዉ። ብዙሕ ግዜ ኣብቲ ናቶም ቴሌቪዥናት ድያ ኣብ ካልእ ነገራት ትርእዮ ኢኻ። ሓደ ካብቲ፣ እዚ ኸኣ ንምንታይ ይጥቀምሉ፣ ኢትዮጵያውያን ብፍላይ እቲ ምስ ግብጺ ዘሎ ምስሕሓብ፣ ኩሉ ግዜ ምስ እስራኤል ዘለዎም ዝምድና ኣጉሊሕካ ብምርኣይ ንኢጅፕት ዲፕሎማስያዊ፣ ግብፂ ክትገብሮ ትኽእል ኩሉ ዓይነት ምንቅስቃስ ካውንተር ንክንገብሮ ዓቕሚ ኣለና ንመበሊ ክጥቀምሉ ይኽእሉ። ኣብ ዝያዳ ድማ ንእስራኤል ምሓዞም ንዓታቶም ብፍላይ ንኣቢ ሓደ ካብቲ ክጠቕሞ ዝኽእል ዝብሎ ኣነ ነቲ ብኣሜሪካ ክረክብ ዝኽእል፣ ከጋጥሞ ንዝኽእል ዝኾነ ይኹን ፀገማት ንምብዳህ ክሕግዞ ከም ዝኽእልን፣ እስራኤል ክሳብ ረብሓ ናይ እስራኤል ዘሳሰየ፣ ምስ እስራኤል ደኒኑ ዝኸደ ኣብቲ ስልጣን ናይ ምጽናሕ ተኽእሎ ናቱ ዓቢ ክኸውን ከም ዝኽእል፣ ኣትሊስት ከምኡ ዓይነት ስምዒት ክህልዎ ከም ዝኽእል ኢና ንርኢ ዘለና። መንግስቲ እስራኤል ምስ ኢትዮጵያ ዕምቆት ዘለዎ ዝምድና ከም ዘለዎ እዩ ዝነግር ዘሎ። ኣብ ዝለዓለ ደረጃ ከይድና ኣለና፣ ብቁጠባ፣ ብመንግስቲ ደረጃ፣ ብፕራይቬት ደረጃ፣ ብህዝቢ ደረጃ፣ ብናን ገቨርንመንታል ወይ ከዓ ብNGO ደረጃ ብኩሉ ኢና ክንሳተፍ ንፍትን እናበለ ነቲ ዘለዎ ኣብ መንጎ ክልቲኦም። ስለዚ ለንቀነ ኢትዮጵያ ብዙሕ ሓጎዝጎዝ ናይ ዲፕሎማሲ ንገብር ኣለና ዝብል ብዙሕ ኣብ ምንቅስቃሳት ንርኢ ኣለና። ናይ ምንታይ ዕላማ እዩ? ኣኪብካ ኢኻ ክትርድኦ ትኽእል እምበር፣ ብንጽል እንተሪኢኻዮ ትርጉም ከይህበካ ይኽእል እዩ። Organizations are coming here on the humanitarian level, especially on the health sector. So we have organizations like Save Child's Heart, coordinating with the Black Lion Hospital, doing free cardiology, an organization which is ጀነራሊ እንታይ ኢና ንርኢ ዘለና? እቲ መንግስቲ ናይ ኣቢ ብዙሕ ሓጎዝጎዝ ስለ ዘሎ ኣብቲ ውሽጢ ዓዲ ንዕዑታት ካቨር ንክገብር፣ ደገፍ ናይቲ ምዕራባዊ ዓለም ከም ዘለዎ ንኸርኢ፣ ብፍላይ እቲ ዲፕሎማስያዊ ጉዕዞታት ንዑ መሸፋፈኒ ክጥቀመሉ ከም ዝኽእል ንምግንዛብ ይኣክል እዩ፣ ንምግንዛብ ክሕግዘና ይኽእል እዩ እቲ ንሪኦ ዘለና። ብሓፈሻ ኣብይ ኣሕመድ ግን ፀገም ናቱ ብዓለም ደረጃ ኣይኮነን፣ ፀገም ናቱ ኣብ ውሽጢ ዓዲ እዩ ዘሎ። ናይ መወዳእታ ምስ ሕቶ ናይ ባሕሪ ዝምልከት ኣተሓሒዝና ክንሪኦ ዘለና፣ ክንሰምዖ ዘለና፣ ዝገብርዎ ዘለዉ ብብዝሒ ሸር ዝገብርዎ ዘለዉ ከርእየኩም እየ። ይባናል። በግፍ የተወሰደብን ቀይ ባህር አለ። ስለዚህ ትውልድ ሁሉ ቀይ ባህር ይላል። አዎ፣ እኔ እግዚአብሔር ይመስገን በህይወት ዘመኔ ቆሜ በህይወት እያለሁ ጓደኞቼ የተሰዉበት፣ ጓዶቼ የተሰዉበት፣ ስለ ቀይ ባህር ስለ ዳር ድንበራቸው የተሰዉበት ዓላማ ህያው ሊሆን ጊዜው ወቅቱ ስለደረሰ በጣም ደስ ብሎኛል። ሕጂ እዚ ወታደር ዝነበረ እዩ ክኸውን ዝኽእል። ከም ንሪኦ ዘለና እታ ካርታ እንተስተውዒልኩምላ ብፀጋም ዘላ ነቲ ደቡባዊ ቀይሕ ባሕሪ ናትና ቆሪፆም ምስ ናቶም ሓዊሶም ነዛ ካርታ እዚኣ ብብዝሒ የዝርዋ ኣለዉ። ንገለገለ ሰብ ከየስተውዓለ ክሪኣ ከሎ ኖርማል ናይ ቀርኒ ኣፍሪካ ካርታ ገይራ ክትመስሎ ትኽእል እያ። ግን ኣገይን ነቲ ጌም ናቶም ፅቡቅ ጌርና ከነንብቦ ክንክእል ኣለና። እዚኦም ሰባት እዚኣቶም ናይ ጥዕና ዝምድና ከም ዘይብሎምን ኩሉ እቲ ዝገብርዎ ዘለውን ዝኸድዎ ዘለውን ሓደገኛ መንገዲ ምዃኑን እቲ መንግስቲ ኤርትራ ክገብሮ ዝደሊ ዘሎ ፅምዶ ይኹን ካልእ ዓይነት ፖለቲካዊ ምንቅስቃሳት ኣገዳስነት ናቶም ነቲ ህልው ኩነታት ትከታተል ኣለኻ ጥራይ እዩ ዝርዳእካ። ህልው ኩነታት ዘይከታተል ሰብ መንግስቲ ኤርትራ ስለምንታይ እንታይ ዓይነት ስጉምቲ ይወስድ ኣሎ ክርድኦ ኣይክእልን እዩ። ጥራይ ኣብቲ ቅድሚ 2 ዓመት ዘጋጠመ ኣብኡ ስታክ ጌርካ እንተለኻ ነዚ ሕጂ ዘሎ ኩነታት ተንብቦ እንተዘየለኻ ከቢድ እዩ ንክትርድኦ። እዚኦም ሰባት እዚኣቶም ነዚ ዘረባ እዚ ብብዝሒ ሸር ይገብርዎ ኣለዉ ኣብ ኤክስ ብፍላይ። እቲ ናይ ኣቢ ሰራዊት ኣነ ብቐረባ ክከታተሎ ስለ ዝውዕል ኣብ ሓደ እንተሪኢኻዮ ኖርማሊ ብኩሎም ብኮኦርዲኔትድ መንገዲ ኣንጻር ኤርትራ ዝግበር ዘሎ ንዓሰብ ዝምልከት ጽንሕ ኢልና እውን ክንሪኦ ኢና። እቲ ኣጀንዳ ካብ ዓሰብ እውን ስግር ዝበለ ምዃኑ። ዛሬ የትም ቦታ ብታይ ስለ ቀይ ባህር ነው ወሬው። ባንዳና የባንዳ ልጅ አያቶቹ ወይም ደግሞ የቅርብ ቤተሰቦቹ በድንበር ላይ ያልተሰዉ ብዙ እኮ አለ ባንዳ ሆኖ ጸረ ኢትዮጵያ። ስለዚህ ባንዳን አይመለከትም። ባንዳ ሊመራው ይችላል። ባንዳ ይሳደባል። የብልጽግና ተላላኪ፣ የፌዴራል መንግስት ተላላኪ፣ እንዴት የኦሮሞ የማይባል ነገር የለም። ኖ ኖ ኖ፣ ጆሮ የለኝም አባቴ። እኔ የምወዳቸው ጓደኞቼ በስም ጥራ እንኳ ብትለኝ መዓት ሰው እጠራለሁ። አልጌና፣ አፍአቤት፣ ቃሩራ ላይ የተዋደቁ የራስ አሉላ አባ ነጋ ልጆች፣ የአጼ ቴዎድሮስ ልጆች፣ የአጼ ምኒልክ ልጆች፣ የአጼ ዮሐንስ ልጆች ኢትዮጵያውያን ነን እያሉ የእነ አባ ጅፋር፣ አረ ስንቱ ጀግና የኢትዮጵያውያን ጀግኖች ልጆች ኢትዮጵያ ዳር ድንበሯ ቀይ ባህር ነው እያሉ መስዋዕትነት የከፈሉ ትናንት ነግራቸዋል። ስለዚህ የቀይ ባህር ጉዳይ ሕጂ እቲ ሕቶ ናቶም ብርግጽ ንልኡላዊ መሬት ኤርትራ፣ ንናጽነት ናይ ኤርትራ ንምእላይ ምዃኑ ኢኻ ትሪኦም። ሓደ ዕላማ ናቶም ጀጋኑና ኣብ ቃሮራ ዶ፣ ኣብ ናቕፋ ዶ፣ ኣብ ኣፍዓበት ዶ፣ ኣብ ባጽዕ ዶ፣ ኣብ ካልእ መሬት ናይ ኤርትራ ዝወደቁ ጀጋኑ እዩ ዝብል ዘሎ። ካልእ ድማ እንታይ ይገብሩ ኣለዉ? ናይ ደቂ መሊሊክ ኢና ዶ፣ ደቂ ሃፀይ ዮሃንስ ኢና ዶ፣ ነቲ ኢትዮጵያዊ ኣይ ኣብ ሓደ መስመር ኣምፂኻ ኣንጻር ኤርትራ ሞቢላይዝ ንምግባር ዝፍተን ዘሎ ኩነታት እዩ። ሕጂ እዚ ናይ ዓቕሊ ጽበት ኩነታት ምዃኑ ይርዳኣና እዩ። ምኽንያቱ እቲ ሕቶ ዝያዳ ንኢትዮጵያውያን ጸገም ኮይንዎም ዘሎ ናይ ኤርትራ ኩነታት ከም ዘይኮነ ንግንዘቦ ዘለና እዩ። ግን እሳቶም በቶም ካድረታት ናቱ ገይሩ ኣቢይ ኣሕመድ ኩሉ እቲ ሕልሚ ናቱ፣ ኩሉ እቲ ኣብ ኢትዮጵያ ዘሎ ጸገም ብናይ ጉዳይ ኣፍደገ ባሕሪ ወይ ንኤርትራ እንተተቆጻጺሩ ክፍታሕ ዝኽእል ገይሩ እዩ ዝሪኦ ዘሎ። እዛ ዘረባ እዚኣ ድማ ገለገለ ሰብ፣ ኣብዚ እውን ብዙሕ ግዜ ጠቂሰያ ኣለኹ። ናይ ፖለቲካ መፍትሒ ክደልየላ ወይ ንስልጣን ጠጠው መበሊ ጥራይ ኣይኮነን ዝደልየላ ዘሎ። ነዚኣ ንኽገብር ገንዘብ ዝኸፍሉ ሓይልታት ከም ዘለዉ ክትፈልጡ ኣለኩም። ስለዚ ውሽጣዊ ጸገም ናይ ኢትዮጵያ ዕሽሽ ብምባል ኣብቲ ናይ ደገ ኣጀንዳ ከይዱ ቢዝነሱ ከሳልጥ ወይ እውን እቲ ረብሓ ናቱ ከሳልጥ ክፍትን ከም ዝኽእል ሲ ነቲ ኣንዳር ኣካይዳ ንክገብሮ ከም ዝኽእል ምግማት የድሊ። ኣብዚ እቲ ዝገብሮ ዘሎ ካብ ቲዮሪ ዝተበገሰ ወይ እውን ንስለ ዘረባ ጥራይ ተባሂሉ ዝግበር ዘሎ ዘይኮነሲ፣ ኣብዚ ሓደ ሓበሬታ ረዩ እንታይ ይብል ኣሎ ኣብዚ? ሳይሞን ኣከ ሓጎስ ተወርዋሪ ዘውፅኦ ኣገዳሲ ሓበሬታ እዩ። ፅቡቅ ሓበሬታ እዩ ዘውፅእ ብዙሕ ግዜ። ኣብይ ኣሕመድ፣ ብርሃኑ ጁላ፣ ካልኦት ሓይልታት፣ ካልኦት ሓለፍቲ ናይ ወታደራዊ እዚ ናቱ ናብ ራሻ ሰዲዱ ዝከኣሎ ኣፅዋር ንክገዝእ ይጓየ ከም ዘሎ እዩ ዝንገር ዘሎ። እዚ ድማ ኣብ ልዕሊ እቲ ምስ ዝተፈላለዩ ሃገራት ኣብ ሩዋንዳ ከይዱ ዲል ዝገብሮ ዝነበረ፣ ኣብ ሞሮኮ ከይዱ ዲል ዝገብሮ ዝነበረ፣ ምስ ኢራን ክገብር ዝፍትኖ ዝነበረ፣ ምስ ኢማራት ዝገብሮ ዘሎ፣ ምስ ኩሉ ዓይነት ኣፅዋር ክቦ ዝኽእል፣ ምስ ኣዘርቤጃን ድዩ ዋላ ምስ ሰርቢያ ድዩ ዋላ ምስ whatever ኣፅዋር ክቦ ምስ ዝኽእል ዘበለ ዝገብሮ ዘሎ ዝምድናታት ወሲኽካ ክረአ ዘለዎ እዩ። ሓደ ካብቲ ዝብሎ ዘሎ ኣብዚ ሕጂ ብልቓሒ ድማ ልክዕ ከምቲ ሕብረ ሶቪየት ኣብ ግዜ ምውዳቑ፣ ደርጊ ቅድሚ ምውዳቑ ኣብ ዝገደደ ዕዳ እናተወ ብብዝሒ ገንዘብ ዝእቱ ዝነበረ፣ ኣብዘን ዝሓለፋ ሒደት ኣዋርሕ ኣዘዝቲ ሰራዊት ሰልፊ ብልፅግና ኣብ ፍኑው ሽመታ ኣፅዋር ተሸሚሞም ቀኒዮም ኣለዉ። እሙናት ምንጭታት ካብ ኣዲስ ኣበባ ከም ዝሕብርዎ ዘለዉ፣ ስርዓት ብልፅግና ካብ ሩስያ ሓድሽ ናይ ኣፅዋር ክረዲት ላይን፣ እዚ ብለቃሕ ዝውሰድ ዘሎ ማለት እዩ፣ ንምውሓስ ምስ ኣዘዝቲ ሰራዊት ሩስያ ኣብ ፅዑቕ ዝርርብ ይርከብ። እዚ ማለት ሩስያ ንብልፅግና ብቢልዮናት ዶላራት ዝግመት ኣፅዋር ብመልክዕ ለቃሕ ክትህቦም እያ ይብል ኣሎ። ስለዚ ብዘይካዚ ቭላድሚር ቮሮቤየቭ ዝተባህለ ኣብ ዝገበረቶ፣ ያ ወይዘሮ ማርታ ሓንቲ ሓላፊት ናይ ኢትዮጵያ ዘላ፣ ናይ ቅድም ሚኒስተር ፋይናንስ ናይ ሎሚ ሚኒስተር ምክልኻል ወይዘሮ ማርታ ሉዊጂ ምስ ኣድሚራል ቭላድሚር ቮሮቤየቭ ኣብ ዝገበረቶ ምስጢራዊ ዝርርብ ሩስያ 30 ኪሎ ሜትር ካብ ኣዲስ ኣበባ ርሒቑ ኣብ ዝርከብ ከተማ ቢሾፍቱ ሓድሽ ወተሃደራዊ መደበር ክትሃንጽ እያ። ኣብቲ ዝርርብ ኣቶ ጀማል ተፈሳ ተረኺቡ ነይሩ። ስለዚ እዚ ቁሩብ ርቕቕ ዝበለ ስለያዊ ሓበሬታ ከም ዝኾነ ኢና ንርኢ ዘለና። ንሓቅነቱን ዘይሓቅነቱን ምስ ግዜ ክንገድፎ ንኽእል ኢና። እቲ ንርእዮ ዘለና ኩነታት ግን ንዑ ዘንጸባርቕ እዩ። እንታይ ዓይነት ኣጽዋር እዮም ከ ዝደልዩ ዘለዉ እንድሕር ኢልና፣ እዚ ከምዚ ኢሉ እንከሎ ሩስያ ንኢትዮጵያ ኣብ ሬድዮስ፣ ራዳር ኤንድ ኢንፍራሬድ ዲቴክተርስ ሰፊሕ ምትሕግጋዝ ክትገብር ኣብ ስምምዕ በጺሓ ኣላ። ድሓር እውን ብዝሒ ዘለዎ IRL 257 ክራሱካ 4 ዝዓይነቱ ኣጽዋር ናብ ኢትዮጵያ ኣግዒዛ ትርከብ። ኣዘዝቲ ሰራዊት ኢትዮጵያ፣ ኤርትራ ኣብ ኤሌክትሮማግኔቲክ ስፔክትሩም ኣዝያ ገስጊሳ ምህላዋ ብግልጺ ክዛረቡ ጸኒሖም እዮም። ካብዚ ብምብጋስ እዮም እምበኣር እዚ ዝተፈላለየ ኣጽዋራት ኣብ ምምጻእ ዝጓየዩ ዘለዉ። ጀነራሊ እንታይ ኢና ንርኢ ዘለና? እቲ ዲቴይል ናይቲ ኣጽዋር ምናልባት እቶም ካልኦት ክኢላታት ዝያዳ ክዛረቡሉ ይኽእሉ። ኣብይ ኣሕመድ ኣጽዋር ኣብ ሽመታ ይጎይ ከም ዘሎን፣ እዚ ድማ ኣቃሊልካ ክረአ እዚ ኣብ ሞስኮ ዝተገብረ ዝርርብ ምዃኑ ብብዝሒ ኣብ ሶሻል ሚድያ እውን ዝጥቃዕ ዘሎ ንሪኦ ዘለና ኢና። ስለዚ ኤር ዲፈንስ ሲስተም እውን ይደሊ ከም ዘሎ፣ እዚ ከዓ እንታይ እዩ፣ ዝያዳ ኣብ ኤርትራ ዘለዎም ስግኣት ተራ ወታደራዊ፣ ብወታደራዊ ዌቭ ዘይኮነሲ ሓያል ወታደራዊ ዓቕሚ ኣብ ኤርትራ ግምት ከም ዘለዎምን ንዕዑ ንምትግባር ዝግበር ዘሎ ጉያ ክኸውን ከም ዝኽእልን ኢና ንርኢ ዘለና። ብሓፈሻ ኣብ ገለገለ ኤርትራውያን እውን ከም ሓውሲ መወራዘዪ ገይሮም፣ ሚምስ ገይሮም ብዛዕባኡ ክዛረቡን ክስሕቁን ርእየ ነይረ። ኤሪትሪያን ፕረስ እንታይ ኢሉ ውፅኡ ነይሩ? ብርሃኑ ጁላ ሲ ንቭላድሚር ፑቲን እንታይ ኢልዎ? አለቃዬ ቪላድሚር፣ ስንት ነው አንዲት ወፈር ያለች ጠቦ ድሮን ለዓሰብ፣ ንዓሰብ መህረ፣ ቭላድሚር፣ we only have suicide drones ኢሉ ከም ዝሓተቶን፣ ብሓፈሻ መላገፂ ገለገለ ዝገብርዎ ዘለዉ እዩ። ስለዚ one thing is clear፣ እቲ ዘሎ ኩነታት፣ እዚ ስፑትኒክ ዝብል ናይ ራሽያ ሚድያ ዳርጋ ናይ ኣብይ ኣሕመድ ፕሮፓጋንዳ ኮይኑ ዘሎ እዩ። I'm very careful ነዚ ዓይነት ኮንክሉዥን ክኸይድ። ራሽያ ግን ቀስ ብቐስ ናብ ኢትዮጵያ ገፃ ትፅጋዕ ከም ዘላ ዘንፍት ምኽንያት ንርኢ ኣለና። ላስት ታይም ምስ ኤርትራ ዝተገብረ ዝምድና፣ ንዓመት ድዩ ዋላ ቅድሚኡ እዩ ነይሩ፣ እቲ ሓይሊ ባሕሪ ናቶም ኣብ ባፅዕ፣ ኣብ ኤርትራ፣ ኣብ ባፅዕ ዝኣተወሉ ግዜ እዩ ኪኑ ዝቐፀለ። ብዙሕ ምንቅስቃሳት ኣይረኣናን ኣለና። ስለዚ እዚ ኩነታት እዚ ብኸመይ ክንበብ እዩ? ኦፍ ኮርስ ራሽያ ኣብ ናይ ሱዳን ጉዳይ ምስ ኣልቡርሃን ከም ዘላ እዩ ዝንገር። ስለዚ ናይ ራሽያ ኢድ ወይ እውን ፖሊሲ ከመይ ክኸውን እዩ? ልዑል ጥንቃቐ ዘለዎም፣ ብልዑል ጥንቃቐ ክንበብ ዘለዎም ኮይኑ እዩ ዝስምዓኒ። ብሓፈሻ ራሽያ ዘላቶ ኩነታት ፅንሕ ኢልና ክንሪኦ ስለ ዝኾንና፣ ኣብዚ ሓንቲ ቪድዮ ኣላ፣ ታሪክ ክድገም ከሎ ኢሎም ዘምፅዋ። 1000 ዓመት ቢታገሉ ስለማያሸንፉን፣ 1000 ዓመት ቢወድቁ ቢነሱ ለውጥ ስለማያመጡ፣ ያኛውን መንገድ ጥለው ወደ ሰላም እንዲመጡ በዚህ የተከበረ ጉባኤ በድጋሚ ጥሪ አቀርብላቸዋለሁ። ምንም አይነት ሁኔታ ኣብይ ኣሕመድ ኩሉ ግዜ ኩሉ እቲ ዝኸዶ ዘሎን ዝገብሮ ዘሎን ዝዛረቦን ሲ ቅድሚኡ ዝተባህለን ዝተገብረን ምዃኑ እዩ ዝንገር። እዛ ዘረባ ሕጂ ወላ 1000 ዓመት እንተተቃለሱ ምስቲ ዘለና ዓቕሚ ተወዳዲሮም ክኣልዩና ኣይክእሉን እዮም ዝብል ታህዲድን ፈኸራን ሰሚዕና ነርና። The same ዘረባ ግን ካብ መን መፅያ ነራ? ስምዑ ኣብዚ። It's just history repeating itself። ታሪክ እናተደግመ ምንም አይነት ሁኔታ ድል እንደማያደርጉ ያውቃሉ። በፍጹም፣ ይሄ ግልጽ ይመስለኛል። ለሚቀጥለው 1100 ዓመት እንዋጋለን እንጂ የሚኖር ህይወት የለም። ይህንን ያውቃሉ። ኢምፖሲብል ነገር ነው የሞከሩትም ከመነሻው እኔ እንደሚገባኝ። 1000 ዓመት ስለዚ ንሪኦ ኣለና እቲ ፈኸራ፣ ታህዲድ ተመሳሳሊ፣ ታህዲድ ተመሳሳሊ፣ ስትራተጂ ተመሳሳሊ፣ ዕንደራ ተመሳሳሊ፣ ልመናን ምንብርካኽን ብዝሒ ሓፂንን ኣፅዋርን ክሽምት ምፍታን። እዚ ምስ ታሪክ ናይ ብፍላይ ወርሒ ግንቦት ኮይና ንሪኦ ዘለና ንዛረበሉ ዘለና ምስ ምዃኑ ኣብ ግምት ኣእቲኻ ወላ ሓንቲ ክገብሩ ይክእሉን እዮም ጥራይ ዘይኮነ፣ ኤርትራ ኣብዚ እዋን እዚ ዝበለፀ ተመክሮ ዘለዎ መንግስቲ፣ ዝበለፀ ኣቃውማ ዘለዎ ህዝቢ፣ ኣብዚ እዋን እዚ ድማ ኣብ ዝበለፀ መድረኽ ከሎ እዩ። ብግምጣሉ ኢትዮጵያ ኣብቲ ዝኸፍአ ኩነታት ወዲቓትላ ኣብ ዘላ፣ ኣብይ ኣሕመድ ንኢትዮጵያ እውን ክቆፃፀረሉ ኣብ ዘይክእል ዘሎ ግዜ፣ ካብኡ ዝገደደ ድማ ንኣብይ ኣሕመድ ብወታደራዊ ቃልሲ ክግምጥልዎ ኣብ ዝተፈላለየ ቦታታት ንግሆን ምሸትን ዝማርኹሉ ዘለዉ ግዜ ኢና ንርኢ ዘለና። ገለገለ ሰብ ከምኡ ክንብል ከለና ንኸነጋንን መስለና። እዚ ወታደር ዝስምዕዎ እቲ ታህዲድ ናይ ኢትዮጵያውያን በዚያ ንእሽተይ ቪድዮ ከማን ክንርድኦ ንኽእል። የለበስኩት ኢትዮጵያ ልብስ ነው። የኢትዮጵያ ቀለም ያዘ ነው። ይሄ እንደምታየው ኢትዮጵያ ነው የሚለው። እንዴት እኔ ኢትዮጵያ ወይኔ አማራ ክልል ከእናታችን ማቀነት ሳይቀር ፈቴ ወሰድክ ነው። በጣም ዞሮ ዞሮ የራሳችሁ ህሊና ይውቀሳችሁ። ደግሞ በራሳችሁ ስራ ወደ እኔ ላይ ለማዞር ብዙ አማርኛ ተናጋሪ ነኝ የሚል አለ። ከምዛ ትሪእዎ ዘለኹም እቲ ዝህድድ ዝነበረ እዚ ምስ ተማረኸ እዩ። ካብዚ ምሩኻት፣ ናይ ምሩኻት መራሕትኻ ምሩኻት ተኮይኖም ንስኻ እውን ፈካርን ምሩኽን ኢኻ ትኸውን። መራሕትኻ ፈከርቲ ድሓር ድማ ምሩኻት ድሕሪ ኮይኖም ንስኻ ድማ ትፍክር፣ ስዒብካ ድማ ትማረኽ። እዚኦም ሰባት እዚኣቶም ምዕቡል መሳርያ ናይ ኣፅዋር፣ ሳተላይት፣ ቴክኖሎጂ፣ ካልእ ነገር ዓጢቖም ከም ዘለዉ እዮም ዝዛረቡ። እቲ ንሶም ኣንፃሮም ዝዋጋእ ዘሎ ፋኖ ግን ብጀካ ብረት ካብ ሓሊፉ ድማ maybe ብሬን ዶሽካን ካብ ሓሊፉ ዝኾነ ይኹን መሳርሒ የብሉን። ዋላ ሓንቲ መሳርሒ የብሉን። ታንኪ የብሉ፣ ዋላ ገለ የብሉ። How come ንግሆን ምሸትን ነዚኦም ሰባት እዚኣቶም ክማርኾም ይውዕል ኣሎ እንድሕር ኢልካ ድማ እቲ ጉዳይ ናይ ኣፍ ሰራዊት እምበር ናይ ተግባር ሰራዊት ከም ዘይኮነ ኢና ንርኢ ዘለና። ኣብ ካልእ ቪድዮ እውን ገሊፅና ነርና። እቲ ሰራዊት ንባዕሉ ንምንታይ ዕላማ ይዋጋእ ከም ዘሎን እቲ ሰራዊት ናይ ኢትዮጵያ ዘለዎ ኣቃውማ ኣብ ዝገደደ ዓዘቕቲ ወዲቑ ከም ዘሎን ብከምዚ መንገዲ ቀፂሉ ንነዊሕ እዋን ክቃለስ ከም ዘይክእል ዝገልፅ ሓበሬታ ብብዝሒ ዝወፅእ ዘሎ ከርእየኩም እየ እንታይ ምዃኑ ብዛዕባ እንታይ ንዛረብ ከም ዘለና። ምን አዲስ ነኝ፣ ማርያም። መቼ ነው የመጣ? አዲስ ነኝ። ያው በዚህ በቅርቡ ሳምንት። ቅርብ መቼ ተጫነ መከላከያ? ትናንትና ተተጫነ። ትክክል ነህ። ከም ንሪኦ ዘለና እቲ ሰራዊት ኣብ ሞራሉ ኣብ ሕማቕ ደረጃ ከም ዘሎን ብዝኸዶ ዝማረኽ ዘሎ ሰራዊት ምዃኑን ሓደ ነዚ መረጋገፂ ዝኾነ ድማ ለንቅነ ሓደ ዓብዪ ጀነራል ናቱ ሜጀር ጀነራል ተስፋዬ ኣያለው ዝበሃል ብቴሌፎን ምስ ኣንከር ሚድያ ጋዜጠኛ መሳይ መኮነን ከም ዝተዘራረበ ዝግለጽ ኮይኑ ኣዛራቢ ኣርእስቲ ኮይኑ ኣሎ። ገለ ካብቲ ንሱ ዝበሎ ሰራዊት ናይ ኢትዮጵያ ኣብ ሓደገኛ ወይ እውን ኣብ ኣዝዩ ኣድካሚ ኩናት ከም ዘሎን ሞራል ናቱ ተዳኺሙ ከም ዘሎን እዩ ዝገልጽ። ስለዚ እቲ ሰራዊት ናይ ኢትዮጵያ ብኩናት ናይ ትግራይ ኣመና ከም ዝተሃሰየን ካብኡ ቀፂሉ ኣብ ብርቱዕ ኩናት ተዋጊኡ ጥራይ ዘይኮነስ ሓንቲ ዝኾነ ይኹን ዕረፍቲ ከይገበረ ኣብቲ ኩናት ምስ ኣምሓራ ዝግበር ዘሎ ኣትዩ ን2 ዓመት ይዋጋእ ከም ዘሎን ብካልእ ድማ ምስቲ ናይ ሸኔ ከዓ ብክልተ ግንባር ይዋጋእ ከም ዘሎን እቲ ሰራዊት ድማ ሞራሉ ኣብ ሓደገኛ ደረጃ በፂሑ ከም ዘሎን ኣብዚ እዋን እዚ ድማ ገለ መፍትሒ ክርከቦ እቲ ኩነታት ኣፅኒዑ እዩ ዝልምን። ምናልባት ካብቲ ንሱ ዝብሎ ወይ እውን ኣብቲ ዘረባ ዘነፅሮ ነገራት ተሎ several alarming insights emerge from this conversation። ገለ ካብቲ ንሱ ዝገለፆ ወይ እውን ዘግሃዶ ነገራት ተሎ confirmation of drone strikes. A top Ethiopian ENDF official confirms that drone attacks are being carried out in Amhara region, indicating these operations are not rogue actions but central approved and coordinated. ስለዚ ሓደ ካብቲ ንሱ ዘነፀሮ ወይ እውን ዘግሃዶ ወይ እውን ዘረጋገፆ ማለት እዩ። ብድሮናት ዝግበር ዘሎ መጥቃዕቲ ሃንደበት ዝግበር ዘሎ ዘይኮነስ ብመንግስቲ ብኮኦርዲኔት ዝኾነ መንገዲ ዝግበር ከም ዘሎ። ካልእ weaponization of military power, drone technology intended for national defense is being used as a tool of internal repression against civilians. ካልእ ድማ ነቲ ናይ ሃገር ወታደራዊ ዓቕሚ ተጠቒምካ ንህዝቢ ኣብ ውሽጢ ዘሎ ንምጥቋስ፣ ነቲ ቃልሲ ናይ ህዝቢ ንምዕባስ ይጥቀመሉ ከም ዘሎን፣ suppression of dissent and press freedom፣ ከምኡ እውን ናፃ ሓሳብካ ናይ ምግላፅ ዶ ብላብላ ዝብልዎ ንሱ እውን ደይ መደይ ተባሂሉ ይዕፈን ከም ዘሎን። The general's warning to Masai reflects the government's broader effort to silence journalists, intimidate critics and tightly control the national narrative. ስለዚ ኣብ ልዕሊኡ ድማ እቲ መንግስቲ ነቲ ኩሉ ዘረባ ካብቲ ሃገር ክወፅእ ዝኽእል ብፅኑዕ ይቆፃፀሮ ከም ዘሎ፣ ንጋዜጠኛታት ይኹን ነቶም ንዑ ክወቕሱ ዝኽእሉ ብፅኑዕ ይከታተሎምን ይዓፅዎም ከም ዘሎ እዩ ዝገልፅ። One of the most powerful moments in the conversation comes when Masai directly challenges the general, "You are killing innocent people only to protect a man called Abiy. If you really care about innocent citizens, the violence must stop immediately." His words echo the growing outrage among the Ethiopians who view these attacks not as an act of war, but as an atrocities committed against their own people. ስለዚ እቲ ጋዜጠኛ መሳይ ማለት እዩ ኣትሪሩ ዝተዛረቦ፣ ኩሉ እቲ ትገብርዎ ዘለኹም ኣብ ልዕሊ ህዝቢ ኢትዮጵያ፣ ኣብ ልዕሊ ህዝቢ ኣምሓራ፣ ከምኡውን ህዝቢ ኦሮማ ትገብርዎ ዘለኹም ንኣቢ ንምክልኻል እምበር ዝኾነ ይኹን ናይ ሃገር ኣጀንዳ ሃልይኩም ኣይኮነን። ስለዚ ናይ ብሓቂ ንህዝቢ ትሓልዩ እንድሕር ኮይንኩም እዚ ኩናት እዚ ቀልጢፉ ጠጠው ክብል ምሃለዎ እናበለ እዩ ዝዛረብ። እዚ ብሓፈሻ ከም ንሪኦ ዘለና ሓደ ዓብዪ ዲዛስተር ንኣቢ ኮይንዎ ዘሎ ናይዚ ጀነራል ምዝራቡ፣ ብዙሕ ትንተናታት ድማ እዩ ዝወሃቦ ዘሎ። እቶም ጀነራላት ክሳብ ሕጂ ኣንፃር ኣቢ ጠጠው ዘይበሉ ወይ እውን ክኣልይዎ ዘይፈተኑ፣ ብዙሕ ሓለፋታት ይገብረሎም ስለ ዘሎ፣ ረብሓ ናቶም ድማ ኣብ ኢዶም ስለ ዘሎ፣ ገለገሊኦም ይብሉ ኩሉ እቲ መግቢ ሎጂስቲክስ ናይቲ ሰራዊት ብካምፓኒታት ናይቶም ጀነራላት ስለ ዝግበር ዘሎ መዓት ዘይተኣደነ መኽሰብ ከም ዘለዎም፣ ከምኡ እውን እቶም ጀነራላት መሬት ከም ድሌቶም፣ ካልእ ብዙሕ ሓለፋታት ስለ ዝግበረሎም ዘሎ እቲ ስቓይ ዘጋጥም ዘሎ ንዓታቶም ብቐረባን ብቐጥታን ይሃስዮም ከም ዘየለ፣ ግን በዚ ሕጂ ዝቕፅልዎ ዘለዉ ንነዊሕ ክቕፅሉ ከም ዘይክእሉ ድማ ምግንዛብ ከም ዘድሊ እዮም ዝነግሩ ዘለዉ። እዚ እቲ ቃልሲ ብፋኖ ይኹን ብሸነ፣ ከምኡ ድማ ሕጂ ህወሓት ዝኣትዎ ዘሎ እንተሪኢኻ፣ ኩላቶም እቶም ካልኦት ሓይልታት ኣብይ ኣሕመድ ዘለዎ ዕድላት ወይ እውን ከም መህደሚ ክጥቀመሎም ዝኽእል ነገራት ኩላቶም እናተዓፅዉ ይኸዱ ከም ዘለዎን፣ ናይ ኣብይ ኣሕመድ ዝዓበየ ፀገም ካብ ውሽጢ ዓዲ ክብገስ ዝኽእል ነድሪ ወይ እውን ነውፂ ምዃኑ እምበር ካብ ኤርትራ ይኹን ወይ ካብ ካልእ ኣይኮነን። ብርግፅ ነቲ ኩናት ናብ ኤርትራ ገፁ ከሰጋግሮ ተኽኢሉ ናይ ደገ ፀላኢ የለን ብምባል ሓደ ዓብዪ ነቲ ኣብ ውሽጡ ዘሎ ኩነታት ኣብ ኩናት እየ ዘለኹ ብምባል state of emergency ኣዊጁ ንኩሉ ዓብይሱ ንክሕዞ ከኽእሎ ስለ ዝኽእል እውን እዩ ናብቲ ናይ ዓብዪ ኩናት ንምግባር ዝጎይን ዝህንደድን ዘሎ ዝብሉ ሰባት እውን ኣለዉ። ኩሉ እዚ ንሱ እናገበረ ከሎ እቲ ዓለም ድማ እንታይ ክገብር ትሰምዖን ትሪኦን ኣላ? ኣብዚ ስምዑ። የህዳሴ ግድብ የሚገነባ ገንዘብ የአንድ ንጉሥ መኖሪያ ቤት እያነጸ ነው። ደግሞም መፈንቅለ መንግስት ቢደረግብኝ ወይም አደጋ ቢደርስብኝ ተብሎ ለማምለጫ የሚሆን ዋሻ አለው። ኢትዮጵያ የ10 ቢሊዮን ዶላር ፕሮጀክት አይታ አታውቅም። ስለዚህ ይህ 10 ቢሊዮን ዶላር ምን ማለት ነው የሚለውን ከአፍሪካ አንጻር መመልከት ይበጃል። ይህ በየካተራ Every time ኣብይ ኣሕመድ ኣብ ናይ ቁጠባ ናብ ገለን ክጥቀስ ከሎ፣ እቲ ዝዓበየ ፕሮጀክት ኣብ ታሪክ ናይ ኢትዮጵያ ጌርናዮ ኢና ዝብልዎ ዝነበሩ እቲ ኣባይ ግድብ ዝበሃል እዩ። ንሱ ድማ መለስ ዜናዊ ዘበገሶ ሓሳብ ክኸውን ከሎ፣ ንምሉእ ኢትዮጵያ ዝኣክል ፀዓት ንምፍጣር፣ ስለዚ ነፍሲ ወከፍ ኢትዮጵያዊ ንሽግሩ መቃለሊ ክኸውን ዝኽእል ፕሮጀክት ተባሂሉ እዩ ተሸይጡ። ብርግፅ ናይ ሓሶት እውን ዘይኮነ ብተግባር እውን ከምኡ ክገብር ዝኽእል እዩ። ኣብይ ኣሕመድ ግን ሰለስተ ዕፅፊ ናይቲ ዋጋ ንቤተ መንግስቲ ናቱ ኣውፂኡ ኣሎ። ሰለስተ ዕፅፊ። ኣብ ኣፍሪካ ክንዱ ፕሮጀክት ተገይሩ ይፈልጥን እዩ። ናይ ብሓቂ እዚ ሰብ እዚ እንታይ ዓይነት ሓደገኛ መራሒ ምዃኑ ንዓለምና እውን ዘግሃደ እዩ። እዚ ኩሉ ኣካይዳ እናሃለዎ ግን፣ ምናልባት እዚኣ ተመሊሰ ከስምዓኩም እየ፣ ግን ኣብዚኣ ሓንቲ ሪፖርት ኣላ፣ እቲ ህዝቢ ዝብሎ ዘሎ ንሱ ዝብሎ ዘሎ ንረኣዩ። የለንም እኛ የሱ ዜጋ አይደለንም። በተወለድንበት ሀገር የት እንድረስ? የት እንሂድ? ራብ አለቀ። ልጆቻችን ራብ አለቁ። ምን ብንሄድ ምንም መፍትሄ ልናገኝ አልቻልንም። እንዴት እንሁን? ልጆቻችን ይረከቡ። ልጅ ይዞ ከባድ ነው። በአሁኑ ሰዓት በጣም ነው የሚከብደው። እንኳን ለራስ በአሁኑ ሰዓት እኛ ለራሳችን አቅቶናል። ቁርስ አግኝተንም የሰው እጅ ቁርስ ብናገኝ ማታ ወይ ምሳ እናገኝ። ሕጂ እቲ ህዝቢ ኖርማል ህይወት ጥራይ ዘይኮነ፣ እቲ ምንሃር ናይ ዋጋታት ናይቲ ኣቢ ዝኽተሎ ዘሎ ፖሊሲታት ነቲ ተራ ህዝቢ ካብቲ ዘለዎ ናብ ዝገደደ ሽግር ንክኸይድ እዩ ዝገብሮ ዘሎ። ብዙሓት ጋዜጠኛታት፣ ምዕራባውያን ጋዜጠኛታት ከም ዝፅሕፍዎ ዘለዉ፣ እቲ ልሙዕ መሬት ናይ ህዝቢ ኢትዮጵያ ዝኾነ ክልል ኣምሓራ እኹል ድኹዒ ብዘይምርካብ ምስቲ ዘሎ ኩናትን ዕግርግርን ከምቲ ዝድለ ክሕረስ ከም ዘይክእልን ብኡ መንፅር ድማ እቲ ዘሎ ናይ መግቢ ሕፅረታት ናብ ዝበኣሰ ክኸይድ ከም ዝኽእል፣ ኣብ ትግራይ እውን እንተኾነ ከምኡ፣ ኣብ ካልእ ክልላት እውን እንተኾነ ምስቲ ዘሎ ፖለቲካዊ ቀውሲ እታ ሃገር ነቲ ዘለዋ ፀጋታት እውን ብትኽክል ክትጥቀመሉ ስለ ዘይትኽእል እቲ ዘሎ ሽግር መሊሱ እናበኣሰ ክኸይድ ከም ዝኽእል ዘተንብህ ብኩሉ ኢና ንሰምዕ ዘለና። ዳርጋ እቲ ኣብ ኢትዮጵያ ዝወፁ ዘሎ ብጀካቶም ዝኽፈሉ ካድሬታት ናቶም ኩላቶም ገሊኣ ብድራማ፣ ገሊኣ ብሕርቃን፣ ገሊኣ ብገለ ነቲ ኣቢ ዝገብሮ ዘሎ ክትላገፀሉ እያ ትውዕል ዘላ። ምክንያቱ እቲ ክውንነት ናቶም ንዑ እዩ ዘንፀባርቕ። እዚህ ጋር በራብ ሞተናል። እሱ ራሱ እዛ ተቀምጦ ቢራ የጠጣ፣ ስጋ የበላ፣ እኛ እዚህ ጋር አፈር ያስበላል። ከምዚታት ቪድዮ ብብዝሒ ኢኻ ትርኢ ኣብዚ እዋን እዚ። ምክንያቱ እቲ ዘሎ ህልው ኩነታት ነቲ ተራ ህዝቢ፣ ተራ ሰራሕተኛ ብዙሕ ሽግር ፈጢሩሉ ኣሎ። እዚ ድማ ኣብ ርእሲ እቲ ናይ ክኢላ ጥዕናታት ዝግበር ዘሎ ኣድማን ፀቕጥን ንዑ ወሲኽካ ድማ ክትሪኦ ትክእል ኣለካ። ኩሉ እናተደማመረ ዝኸይድ ስለ ዝኾነ። እና ባለሙያው ጉዳይ ማለት ነው። ለምንድን ነው እንትን የተባለው፣ ፖለቲካ ጉዳይ ነው የተባለው ብዬ ከራሴ ጋር ሰጣ ገባ ውስጥ ገባሁ ማለት ነው። አወጣሁ፣ አወረድኩት። በቃ ለምን ፖለቲካ ነው ሊሉ ቻሉ? ያሉበት ምክንያት ምንድን ነው ብዬ ማሰብ ጀመርኩ ማለት ነው። አንድና አንድ መልስ ነው ያገኘሁለት። እሱም ጀዋር መሐመድ። ጀዋር ጉዳዩን ያዘው፣ አናፈሰው። ዶክተሮች እንደዚህ፣ ዶክተሮች እንደዛ አለ። የእኛ ደግሞ መንግስት ልክ ጀዋር የሆነ ከም ትሪእዎ ዘለኹም ጉዳይ ናይ ሓካይም ወይ እውን ክኢላታት ናይ ሕክምና ዝገብርዎ ዘለዉ ኣድማ፣ ወላ እኳ ወላ ሓንቲ ምስ ፖለቲካ ዝተሓሓዝ ዘይብሉ፣ መነባብሮ ከቢድዎም፣ ህይወት ከፊእዎም ዝገብርዎ ዘለዉ እንተኾነ፣ ጀዋር መሓመድ ክፅሕፈሉ ስለ ዝጀመረ ፖለቲካዊ ድርኺት ኣለዎ ብምባል ከም ፖለቲካ ተራእዩ ክረአ ንሪኦ ኣለና። እዚ ድማ ምስ ፖለቲካ ዝኾነ ዝተሓሓዝ ዘይብሉ ነጥቢ ምስ ፖለቲካ ኣተሓሒዝካ ነቲ ፃውዒት ናይ ህዝቢ ክትዓብጦ ምፍታን ኢና ንርኢ ዘለና ትብል ኣላ። እዛ ጓል ነርስ እያ መስለኒ፣ ኣብ ሓደ ሕክምና ንሳ ትሰርሓሉ ዘጋጠመ ታሪክ ኣብ ካልእ ክትዕልል ከላ ሰሚዐ ነይረ። እንታይ ኢላ እስከ? ሕክምና ናይ ኢትዮጵያ ማለት ንዘይትፈልጥዎ ክገልፀልኩም፣ ዕድል ስኢንካ ትመፆ እምበር ኖርማል ሕክምና ኣይኮነን ኢላ። ሽትኡ፣ ፅሬቱ፣ ኩሉ ነገሩ ተስፋ ዘቑርፀካ እምበር ተስፋ ዝህበካ ኣይኮነን ኢላ። ኩሉ ነገሩ በቃ ዋላ ሓንቲ ኣማራፂ ዘይብልካ ተኮይንካ ጥራይ ትመፆ ኢላ። ሓደ ግዜ ሓደ ሃብታም ኢትዮጵያዊ፣ ኣዝዩ ሃብታም፣ ኣብ እስሪ ቤት ኣትዩ ነይሩ ኢላ። እስሪ ቤት ዘሎ ዝኾነ ሰብ ድማ ብሕጊ ናይቲ ሃገር ኣብ ናይ መንግስቲ ሕክምና እዩ ክሕከም ዘሎ፣ ኣብ ፕራይቨት ኣይኮነን ክሕከም ዘሎ ኢላ። ስለዚ ብሕጊ ካብኡ ወፂኡ ናብ ናይ መንግስቲ ሆስፒታል ክኣቱ ስለ ዝኾነ፣ ናይ ግድን ናብ ናይ መንግስቲ ክኣቱ ስለ ዝኾነ፣ እንታይ ገይሮም ኢላትካ? እታ ንሱ ዝኣትወላ ሩም ቦያ ተለኽያ፣ ሽታ ተቐቢኣ፣ ሓድሽ ዓራት፣ ሓድሽ ንብረት፣ ኤቭሪቲንግ ሓድሽ ኣትዩ፣ ኩሉ ነገር ተቐይሩ፣ ንዕዑ ማለት እዩ ብፍሉይ ተሰሪሑ ተዳልዩሉ ከሎ ሽዑ መፂኡ ኢላትና። እንታይ የርእኒ ኢላ? እቲ ንሕና ንሰርሖ ዘለና ንድኻታት እምበር ንሃብታማት ወይ እውን ነቲ ዘለዎ ሰብ ተሓሲቡ ስለ ዘይኮነ እዩ ዝኾነ ይኹን ኢንቨስትመንት ዘይግበረሉ ኢላ። እቲ ሃብታም ናብኡ ስለ ዘይመፅእ፣ እቲ ፖለቲከኛ ናብኡ ስለ ዘይመፅእ፣ ናብኡ ዝግበር ኢንቨስትመንት ክገብር ኣይግደድን ኢላ። ደቆም ናብኡ ዝሰዱ ነይሮም እንተዝኾኑ፣ ስድሮኦም ኣንስቶም ኣብኡ ዝሕከማ ነይረን እንተዝኾና፣ ኢንቨስት ገይሮም መተዓራረይዎ። ኣነ ድማ ነዚኣ ሓንቲ ነገር ዝያዳ ክደፋላ ዝደሊ፣ ኣብ ስዊዘርላንድ ከምኡ እዩ። ፕራይቨት ሕክምና ሰሚዕና ኣይንፈልጥን ኢና ኣብዚ። ዶክተር ናይ ሆም፣ ናይ ገዛ ዶክተር ኣሎ፣ ግን ኩሉ ሰብ ክኸዶ ዝኽእል እዩ። ሆስፒታል ግን ዩኒቨርሳል ሆስፒታል ተባሂሉ ዝቕመጥ፣ ሃብታሙን ድኹን ኩሉ ኣብኡ እዩ ዝኸይድ። ንኩሉ ማዕረ እዩ ዘገልግል። ፓራለል ሆስፒታላት የለን ኣብዚ። ናይ መንግስቲ ወይ ከ ናይቲ ካንቶን ወይ ከ ናይቲ ስቴት ሆስፒታል እዩ ዘሎ። ከምኡ ስለ ዝኾነ ድማ ሃብታሙን ድኹን ኣብኡ ስለ ዝሕከም ስፔሻል ኮንዲሽንስ ወይ ከዓ ንኩሉ ዋላ እቶም ሃብታማት እውን ኣብኡ ስለ ዝመፁ ፀቕጢ ስለ ዝገብሩ ፅቡቅ ዝኾነ ኢንቨስትመንት ኣለዎ። ስለዚ ኣብቲ ኣርጊመንት ናታ ኣብቲ ሃገር ፕራይቨት ሴክተር፣ ብናይ ፕራይቨት ዝግበሩ ሓካይም ሕክምና እንተብዚሕካ እቲ ናይ መንግስቲ ኩሉ ግዜ ንድኻታት ስለ ዝኸውን እናተረስዐን እናተጎተተን እዩ ዝኸይድ እናበለት እያ ትዛረብ። በቲ ኮይኑ በቲ፣ ሕጂ ቁሩብትለይ ካብቲ ናይ ኢትዮጵያ ውፅእ ኢልና ኣብቲ ኢንተርናሽናል ስፔስ ዝግበር ዘሎ ድማ ክንርኢ ብዙሕ ፍፃሜታት ስለ ዘሎ ድማ። Defense minister says its military is advancing on almost all areas of the front line in Ukraine. That's despite efforts by the US to mediate an end to the war. Several Russian attacks targeted the region of Kharkiv in the east. At least one person was killed and several were injured. Ukraine says Russia launched 88 drones across the country overnight. Well, the Russian defense minister has been speaking at an international security conference. ኣብ መንጎ ዩክሬንን ራሽያን ዝግበር ዘሎ ኩናት ናብ ዝገደደ ኣብ መንገዲ ኣብ ዝቐልጠፈ ይኸይድ ከም ዘሎ እዩ ዝንገር ዘሎ። ብሓፈሻ ኩነታት ናይ ዩክሬን፣ ራሽያ ዩክሬን ማለት እዩ፣ ካብቲ ዝነበሮ ናብ ዝገደደ ገፁ ክኸይድ ከም ዝኽእል ዘተንብህ ኩሉ ነገራት ንርኢ ኣለና። ዶናልድ ትራምፕ ድሮ ዓቕሊ ወዲኡ ከም ዘሎን ናይ ራሽያ ናይ ቭላድሚር ፑቲን ስጉምትታት ኣብዚ ሕጂ ዝገብሮ ዘሎ ክርድኦ ከም ዘይከኣለን ኣብ ገለ ትዊት ናቱ ድማ ንራሽያ ኣመና ህይወታ ከካብድ ዝኽእል ስጉምቲ ክወስድ ከም ዝኽእል መፈራርሒ ፅሑፍ ፅሒፉ ኣሎ። ስለዚ እንታይ እዩ ክገብር ዝኽእል ብትኽክል ኣይገለፆን ኣሎ። ግን እቲ ኩነታት ንሪኦ ዘለና ኣብ መንጎ እዚኦም ክልተ ሓይልታት ዘሎ ብፍላይ እቲ ናይ ድሮናት ኩናት ናብ ዝገደደ፣ ናብ ዝበርትዐ፣ ናብ ዝጨከነ ደረጃ ኩናት ይሰግር ከም ዘሎ ኣብ ኩሉ ማዕከናት ዜና ቀፃሊ ብዛዕባኡ ይዛረብ ዘሎ። ምክንያቱ ቁሩብ ሃዲኡ ነይሩ፣ ሕጂ ዝኸፈ መልክዑ ሒዙ ተመሊሱ ኣሎ። In Moscow, Dost Jabari is joining us now from the Russian capital. Let's talk about the airstrikes first of all. Confusion over peace talks, it seems, and yet there seems to be no let up in the airstrikes. That's right, Rob. Overnight, according to the Russian Defense Ministry, at least 296 Ukrainian drones targeted 12 regions of Russia, including Moscow region, where at least 48 drones were shot down by the country's air defense systems. And also, according to the Russian Defense Minister, Andrei Belousov, the situation on the front lines remained tense. This is, of course, what we've been seeing throughout the week, according ብሓፈሻ ከም ንሪኦ ዘለና እቲ ኩናት ዝኸፈ መልክዕ ሒዙ፣ ራሽያ ብዝሰፍሐ ግንባራት ዓቢ መጥቃዕቲ ክትገብርን ነቲ ኩናት ድማ ብቕልፅምካ ጥራይ ክውዳእ ከም ዝኽእል ኣሚና ብተግባር ንዑ ክትሰርሕ ኣብ ትኸደሉ ዘላ፣ ኤውሮጳ ኩሉ እቲ ናቶም ዕቃበታት ኣወንዚፎም ንራሽያ ጠጠው ንምባል ኩሉ ስጉምትታት ክገብሩ ከም ዝኽእሉ እዮም ዝፍትኑ ዘለዉ። For the first time ድማ ኣብ ታሪክ እንኮላይ ኣሜሪካ ምስኣቶም ክትሓብር፣ ከም ናቶም ፖሊሲ ክትክተል እትኽእለሉ መንገዲ። ኖ፣ ንመጀመርያ ኣይኮነትን ኣሜሪካ። ንመጀመርያ ኣሜሪካ ኣብ ትሕቲ ምምሕዳር ናይ ዶናልድ ጄ ትራምፕ እዚ ፖሊሲ እዚ ክትክተል ከም ትኽእል እዩ ዝንገር ዘሎ። That means again ናይ ሳልሳይ ኩናት ዓለም ኮንዲሽንስ ወይ እውን እቲ ስግኣት ናብቲ ናይ ቀደም ቦቱ ዶናልድ ትራምፕ መፂኡ ሰላም ከምፅእ ኢልና ዝተፀበናዮ ኣጋጣሚ ከምቲ ንሱ ዝበሎ Ukraine's President Volodymyr Zelensky ዝተፀበናዮን ኣይኮነን ዘሎ። ንቐፅል ኣብዚ። Ukraine's President Volodymyr Zelensky is heading to Berlin for talks with Chancellor Friedrich Merz. It comes days after the new German leader said he'd lifted any range limits on the use of German-supplied weapons. That allows Ukraine to use them to strike further into Russia. The two men already met in December when Merz was campaigning to become chancellor. Then he said he favored supplying Ukraine with Taurus missiles. Kyiv has requested the long-range weapons to boost its defenses against Russian attacks. It's expected that Zelensky will press the issue again as they discuss military ከም ንሪኦ ዘለና ናይ ጀርመን መራሒ ፍሬድሪክ ሜርስ፣ ቻንስለር ኮይኑ ዘሎ ማለት እዩ፣ ነቲ ንነዊሕ እዋን ቅድሚኡ ዝነበረ ኦላፍ ሾልስ ዝኽልክሎ ዝነበረ ኣፅዋራት ዩክሬን ከም ድሌታ ክትጥቀመሉ ኣፍቂዱ ከም ዘሎ ኢና ንርኢ ዘለና። ብካልእ ኣዘራርባ እቲ ኤስካሌሽን ወይ እውን እቲ ረስኒ ናይቲ ኩናት ናብ ዝለዓለ ደረጃ ኣሰጋጊርዎ ከም ዘሎን፣ እዚ ንሪኦ ዘለና ድማ ነቲ መልክዕ ናይ ኩናት ዶናልድ ትራምፕ ምስ መፀ ቁሩብ ክሓድእ ጀሚሩ ዝነበረ ልክዕ ኣብቲ ቅድሚ ዶናልድ ትራምፕ ምምፅኡ ዝነበረ ደረጃ ይምለስ ኣሎ ጥራይ ዘይኮነሲ ብዝገደደ መልክዕ ክቕፅል ከም ዝኽእል። ምክንያቱ ዶናልድ ትራምፕ፣ ብዙሓት እቶም ሚድያታት ዝብልዎ ዘለዉ ቭላድሚር ፑቲን ከም ዝተላገፀሉ ይስምዖ ከም ዘሎ እዩ ዝንገር ዘሎ። I know እቲ ሚድያ ነቲ ኩነታት ስፒን ክገብሮ ከም ዝደሊ ወይ እውን ዶናልድ ትራምፕ ስምዒታቱ ክትንክፎ ከም ዝደሊ እውን፣ ግን ሳምሃው ይሰርሓሎም ከም ዘሎን ዶናልድ ትራምፕ ብርቱዕ ዝኾነ ቋንቋ ኣንፃር ቭላድሚር ፑቲንን ራሽያን ክጥቀም ጀሚሩ ስለ ዘሎ፣ ዶናልድ ትራምፕ ናብቲ ኩናት ብምሉእ ሓይሉ ክኣቱ ተጀሚሩ ድማ ከም ዓንጃል ምዃኑ መጠን ኣብ ግምት ብምእታው እቲ ኩናት ናብ ዝገደደ ሓደገኛነት ክድይብ ከም ዝኽእል እዩ ዝንገር ዘሎ። እዚ ድማ ህልኸኛ መራሕን፣ ዶናልድ ትራምፕ ህልኸኛ እዩ፣ ኢጎ ኣሎ፣ ትዕቢት ስለ ዘሎ ነታ ትዕቢት ናቱ ኣቋናጢብካ ክትርእዮ እንድሕር ተሰሚዕዎ ዓቢ ነገር ክገብር ዝኽእል ምዃኑ እዩ ዝንገር። ብሓፈሻ ቅድሚ ሕጂ ዘይተገበረ እንታይ ክገብር ይኽእል፣ ንራሽያ ድማ ብኸመይ ክብድሃ ይኽእል ካልእ ኣርእስቲ ኮይኑ፣ እዚ ኩናት እዚ ኣብ ዘይተደልየ ዝገደደ ሽግር ክሰግር ኣይደልን እየ። ግን ክሪኦ ከለኹ ድማ እዞም ሓይልታት እዚኣቶም ካብ ኩናት ተዕሪፎም ሰላም ኣይኮኑን ዝፈጥሩ። እዚ ሕጂ ዘለናዮ መድረኽ ናይ ሰላም መድረኽ ኣይኮነን። ካብቲ ኩናት ናይ ዩክሬን ገለመለ ዘሎ እንተዕሪፎም ኣብ ካልእ ኩናት እዮም ክሰጋገሩ። ኣብ ዞባና ዘሎ ነውፂ እንተሪኢኻዮ ድማ እዚኦም ሓይልታት እዚኣቶም ቅልጡፍ ዝኾነ ሰላማዊ መዕለቢ ክረኽቡ እውን ኣይትደልን ኢኻ። ስለምንታይ? ናቶም ሰላም ንዓና ሰላም ማለት ስለ ዘይኮነ። ተረዲኹም ኣለኹም? ኣነ እንታይ ይብል ኣለኹ? ኣነ ኤርትራዊ ኮይነ እዛ ቪድዮ ዝሰርሓ ዘለኹ። ከመይ ኤርትራዊ ኮይነ ክሪኦ ከለኹ ራሻን ኣሜሪካን ሰላም ገይሮም ማለት ንቀርኒ ኣፍሪቃ ንዞባና ሰላም ማለት ኣይኮነን። ስለዚ ኣብዚ ቦታ ዘለውዎ እንድሕሪ ኩሉ ዕሪፉ ኢዶም ኣብ ካልእ ነገራት ብዝቐልጠፈ መንገዲ ክእትዉ እዮም። ብካልእ ኣዘራርባ ማእከላይ ምብራቕ ካባና ርሑቕ ኣይኮነን። ቀርኒ ኣፍሪቃ ድማ ኣብ ሓደ ብርቱዕ ሓዊ፣ ብብርቱዕ ሓዊ ዝልብለብ ዘሎ ዞባ ከም ምዃኑ መጠን እዚ ኩነታት እዚ መሊሱ ናብ ካልእ ክኸይድ ስለ ዝኽእል፣ well, we don't know ናበይ ገጾም ክኸዱ ከም ዝኽእሉ፣ ግን ንኤርትራ ካብቲ እቲ ኩናት ብምቕጻሉን ዘይምቕጻሉን ክመጸና ዝኽእል ብዙሕ ለውጢ ከም ዘየለን፣ ኤርትራ ዝያዳ ኣብዚ እዋን እዚ ከመይ ጌራ ነዚ ሕጂ ዘሎ ኣብ ከባቢኣ ዘሎ ብድሆታት ትብድህ እዩ ዘሎ እቲ ቀንዲ ሕቶ ናታ። ዓበይቲ ሓይልታት ድማ ኢዶም ንኽእትዉ እውን ኢዶም ዝሓፅረሎም ግዜ ኢና ዘለና። ኣብ ብዙሕ ነገራት ኢዶም ክእትዉ፣ ንኣብነት ራሻ ክሕግዞ ይደሊ ኣሎ ወይ ክሕግዞ ከም ዝከኣል ንኣብይ ኣሕመድ እንድዩ ዝወፅእ ዘሎ እቲ ሓበሬታታት። ኣብ ከምዚ ዓይነት ኩናት እናረሰነ እንድሕሪ ከይዱ ግን it's not gonna happen። ምክንያቱ ንባዕሉ ንህላዊ እዩ፣ ነቲ ናቱ ሃገር እውን ዓበ ብድሆ ይፅበዮ ስለ ዘሎ ኣካል ኩናት ዘሎ ኢዱ ንክእቱ ወይ እውን ብዙሕ ነገር ኣስተዋፅኦ ንክገብር ዓቕሚ ክህልዎ ኣይክእልን እዩ። ስለዚ እዚ እንታይ ዝፈጥር? ንኤርትራ እታ ኣብ ነብሳ ተኣማሚና እትኸይድ ሃገር ናይ ካልኦት ሃገራት ኣብ ከባቢና ዘሎ ኣብይ ኣሕመድ ብናይ ካልኦት ሓገዛት ክገብር ዝኽእል፣ ዋላ እውን ኤውሮጳ ፍሉይ ሓገዝ ንኣቢ ክገብሩሉ ዝኽእሉ ዕድላት ክህሉ ይክእል እዩ። ምክንያቱ ዝርካቦም ናብ ዩክሬን ብምስዳድ ዳርጋ መኻዚኖ ናቶም ዜሮ ስለ ዘሎ፣ ኣሜሪካ ድማ ንነዊሕ እዋን ከምኡ ኮይና ስለ ዘላ ንዝኾነ ይኹን እውን ክትህብ ዋላ እውን ክሸይጥ ኣብ ዘይትኽእለሉ ደረጃ በፂሓ ከም ዘላ እዩ ዝንገር። Support and efforts to achieve a ceasefire. Well, for more on Zelensky's visit, let's bring in DW reporter Max Sander in Kyiv and uplift. ሕጂ ብሓፈሻ እቲ ዘረባ ብኩሉ መንገዲ ነዚ ኩነታት እዮም ዝዛረቡ ዘለዉ። ሕጂ ንመለስ ኣብቲ ናይ ዞባና። መጀመርያ እዚኣ በዚኣ እስከ ንጀምር፣ ነቲ ኩነታት ናትና መብርሂ ክኮነና። ኣብ ኩለን መድረኻት ናይ ሕዚ ካምፔን እንተሪኢኹሞ ቀይሕ ባሕሪ ክንሕዝ ኢና ኣይኮነን፣ ዓሰብ ናህና እዩ ጥራሕ ኣይኮነን። ክልተ ዓበይቲ ኣጀንዳታት ተወሲኾም ኣለዉ። እቲ ሓደ ክሌምና ዓሰብ ጥራሕ እንተይኮነ፣ ቀይሕ ባሕሪ ጥራሕ እንተይኮነ፣ ኤርትራ ትበሃል ሃገር ከይዳትና እያ፣ እቲ መሬት ከይዱና እዩ እዮም ዝብሉ። መሬት ኤርትራ የግድሶም እዩ። ህዝቢ ኤርትራ ኣይኮነን ዘግድሶም። ናህና እናታቶምን ርድኢት እዚ እዩ። ንሕና ህዝቢ ዘግድሰና መጀመርያ፣ ድሕሪኡ ዘሎ ዘለዎ ሒዙ ዘለና ሒዝና ክንጠቃቀም እንኽእል ህዝቢ እዩ፣ ህዝቢ ኣለና ኢና ንብል። እቲ ባሕሪ እውን እንተኾነ ባሕርና እዩ። ኣብ ትግራይ ዘሎ ቅርስን ታሪኽን እንተኾነ እውን ቅርሶምን ታሪኾምን እዩ፣ ሓቢርና ክንጥቀም ንኽእል ኢና እዩ። መጀመርያ ግን ህዝቢ ኢና ንብል። እዚ ስለ ዝበልና ኣውያት ዝእውዩ ዝነበሩ፣ ሕጂ እቲ ካምፔን እናተኻየደ፣ ባሕሪ ጥራሕ ኣይኮነን መሬት እውን ከይዱና እዩ እንዳበሉ ኣብዚ ደረጃ እዚ ምብፅሖም ብዙሕ ኣይመስሉን። ምናልባት እውን እቲ ካልኣይ ንሪኦ ዘለና ቀይሕ ባሕሪ ኣብ 2 ወርሒ ዝብል ካምፔን እዩ። እዚ ካምፔን እዚዩ መላእ ኢትዮጵያ ብሰራዊት እውን መንእሰይ የለ ካልእ የለ ዘይፈለጦ ሰብ የለን፣ ነዚ ዘይዳሎ ሰብ ክህሉ የብሉን ተባሂሉ ይኽየድ ስለ ዘሎ እዚ እዩ ዘሎ ዝብል ኣብ 2 ወርሒ ከምልስዎ ድዮም ኣብ 2 ወርሒ ወሪሮም ክወስድዎ ድዮም ክንሪኦ ኢና ንቅድሚት። ግን እቲ ጃህሮኦም እዚ እዩ። ሕጂ እቲ ሃይለ ዝብሎ ዘሎ ዘረባ ኣብዚ እዋን እዚ ብኸመይ ከነንብቦ ንኽእል? ብፍላይ ካብ ትግራይ ዝወፁ ዘሎ ዘረባ ዝምድና ኣብ መንጎ ኤርትራን ትግራይን ፅምዶ ገይረን ክኸዳ ኣለወን ኣብ ዝበሃለሉ ዘሎ ቅድሚ ሃይለ በይኑ ኮሜንት ምሃበይ ከተሓሓዘልኩም ክፍትን እየ። ክልተ ዓይነት ድምፂ ካብ ትግራይ ዝመፅእ ዘሎ። እዚ ናይ ሃይለ ርኢና ኣለና ምሽ? ኦኬ። መጀመርያ ኣብዚ ንመለስ። በቲ ወገን ኣቢ ዘሎ ወገን ናይ ትግራይ እንታይ ይብል ኣሎ ንስማዕ። ንቐፅል በዚ። ኣካል ኢትዮጵያ እያ። ካብኡ ክሻዕ ዘይወፀት ዝግበሩ ዘይሕጋዊ ርክባት ወንጀል እዮም ጥራሕ ዘይኮነስ ክሕደት እውን እዮም። እቶም ፅምዶ ፈጢሮም ዝብሉ ዘለዉ ኣካላት ትግራይ ንኸጥፍኡ እቲ ተሪፉና ዘሎ መንእሰይ ሕዚ እውን ክወስዱልና ከጥፍኡልና እንተዘይኮይኖም ናይ ትግራይ ህዝቢ ኣጀንዳ ክምልሱ ዝኽእሉ ኣካላት ኣይኮኑን። እዚ ብተደጋጋሚ ኣረጋጊጾምልና እዮም። ምስ ሻዕብያ ጸሚድካ ዝፍጠር ጽቡቕ ነገር ንህዝቢ ትግራይ ክህሉ ይኽእል። ምስ ሻዕብያ፣ ኖት ምስ ህዝቢ ኤርትራ። ሻዕብያ መሰረቱን ድሌቱን ትግራዋይ ቅንዕ ኢሉ ከይኸይድ ዝኾነላ ኢትዮጵያ ክትፍጠር ዝሰርሕ እምበር፣ ተጋሩ ቀኒዕና ሓይሊ ሃልዩና፣ ተደራጅና ዓቕሚ ሃልዩና ክንነብር ዘኽእል ነገር ክርኢ ኣይደልን። እዚ ኣረጋጊጹልና እዩ እኮ ብተግባር። ተመሊስካ ሕዚ እውን ዝተረፎም ኣሎ እሞ ይወድኡ። እቲ ኣነ ዝደልዮ ነበርኩ ምውዳእ ብኻሊእ ዓይነት መንገዲ ገይረ ከፈጽሞ ኢሉ እዩ። ደንቆሮታት ምሕሳብ ዝኣበዮም ኣካላት እናተጠቐመ ነገራት ክልኩስ ፍሕትሕት ዝብል ዘሎ ማለት እዩ። ስለዚ እዚ ሓደ ካብቶም ተሰለፍቲ ናይ ኣብይ ኣሕመድ ኣጀንዳ ዝኾነ ትግራዋይ እዩ። ኣብ ኣዲስ ኣበባ ሓደ ዓቢ ዋዕላ ገይሩ ነቲ ትግራዋይ ኣብኡ ዘሎ ኣኪቡ፣ እቲ ጽምዶ ናይ ሰይጣናዊ ተግባር ከም ዝኾነ ክእምን ዝፍትነሉ ዘሎ መድረኽ ኢና ንርኢ ዘለና። ኣገይን፣ እቲ ኩነታት ብተደጋጋሚ ኣነ ዝገልጸልኩም ዘለኹ፣ ንገልጾ ዘለና ስለምንታይ እዩ? ዝተፈላለየ ዓይነት ኢንሰንቲቭ እዩ ዘሎ ኣብዚ እዋን እዚ። ሓደ ነናቱ ኣጀንዳ እዩ ዘለዎ። ሓደ ነናቱ ምኽንያት ኣለዎ። ሕጂ ኩሉ ዶክተር ኣብርሃም እዩ ዝበሃል እዚ፣ ካልኣይቲ ክውስኸልኩም እየ። ንሳቶም ነቲ ህዝቢ ትግራይ ክጸልዉ እዮም ዝፍትኑ ዘለዉ። ሃይለ ካልኦት ተጋሩ ደብረጽዮን ድማ ንህዝቢ ትግራይ ክጸልዉ እዮም ዝፍትኑ ዘለዉ። ሓደ በብወገኑ ሓሳቡ ክደፊ እዩ ዝፍትን ዘሎ ኣብታ ትግራይ ማለት እዩ። ነዚ ክልቲኡ ጌርካ ኣቀናቢርካ እንተሪኢኻ ጥራይ ኢኻ ነቲ ነገር ብትኽክል ከተንብቦ ትኽእል። ንቐጽል ኣብዚ። 2 ዓመት በላይ ያለ ሁሉ ወያኔ ነው ግደል ተብሎ እኮ ነው የገባው። ማንጎ ለምሳሌ በጦርነቱ ጊዜ ነው ያወቋት። ማንጎም ከስሯ ቆፍሮ ከስሯ ነው የሚጥላት አሉኝና፣ እንዴት፣ ምንድናት እንዲህ አልኩ። እንዴ ማንጎ እኮ ተተክላ አድጋ ፍሬ ልትሰጥ 7 ዓመት ነው የሚወስዳት። ስለዚህ ህዝቡን 20 ዓመት አስርቦናልና 40 ዓመት አስርበው ተብለዋል የሻዕቢያ ወታደር። እና ጭካኔው ከባድ ነው። ከሻዕቢያ ጭካኔ የሚጠበቅ ነው። ሻዕቢያ 10 ዓመት ሙሉ ናቅፋ እዚ ሕጂ ዓብዪ ፕላትፎርም ተዋሂቡ ኣብ ኢትዮጵያ ካብ ሚድያ ናብ ሚድያ እናዝለልዎ፣ ኣነ እኳ ኣበይ ከም ዛረቦ ይፈልጥን እየ፣ ግን እቲ ቪድዮታት ተቆሪፁ ኣብ ኤክስ እቶም ናይ ኣቢ ካድረታት ሼር ክገብርዎ ስለ ዝርእየ፣ ንሳቶም ሼር ዝገብርዎ ድማ ንምንታይ ዕላማ ከም ዝኾነ፣ ፍቕሪ ናብ መንጎ ህዝቢ ንምዝራእ ከም ዘይኮነ ርዱእ ስለ ዝኾነ እዩ። ንሕና ድማ እንታይ ይገብሩ ኣለዉ እናተኸታተልና፣ ናትና ኣተሓሳስባ ሕጂ ነቲ ናይ ኤርትራ ምስቲ ናይ ትግራይ ብፍላይ ምስ ህወሓት ዝግበር ዘሎ ዝምድና ንምብታኹ ሰፊሕ ዝኾነ ፕሮፓጋንዳ ዕላማ ድማ ሻዕብያ እዮም ዝብሉ። እዚ ሕጂ እቲ ናይ ህግደፍ መንግስቲ፣ ህግደፍ ከምኡ ድማ መንግስቲ ኤርትራ ንምንጻል እንድዩ እቲ ሓሳብ። እቲ ሓሳብ ግን ንሱ ኣይኮነን። ኩላቶም ዕላማኦም ኤርትራ ንምጥቃዕ ባይታ ንክገብሩ፣ እቲ ኣብ ትግራይ ዘሎ ምስ ኤርትራ ናይ ምውጋን ወይ ምስ ኤርትራ ናይ ምጽማድ ዘሎ ተኽእሎ ድማ ንክቐትልዎ ወይ እውን እቲ ወሲኑ ዘሎ ሓይሊ ዝኾነ ክገብርዎ ከም ዘይክእሉ ኣብ ተረዲእዎም ዘሎ ግዜ ስለ ዘለዉ እንታይ ገብሩ ይፍትኑ ኣለዉ? ነቲ ሓይሊ ካብ ህዝቢ ክፈልይዎ እዮም ዝፍትኑ ዘለዉ። ስለዚ እቲ ህወሓት ወይ እውን ደገፍቲ ናይ ህወሓት ሚድያታት ይኹኑ ካልኦት ዝዛረብዎ ዘለዉ ንህዝቢ ትግራይ ንምእማን ዝጥቀምሉ ስነ መጎት ከም ዘሎ ክትርዳእ ክትክእል ኣለካ። ፖለቲካ ኩሉ ግዜ ንህዝቢ ንምእማን ትጥቀመሉ ታክቲክ እዩ። እዚ ታክቲክ እዚ ድማ very very thin rope፣ ሓደገኛ ዝኾነ ደሊከሲ ወይ ዋ እቲ ትዛረቦ ዘረባ ነቲ ሓደ ዝወግእ፣ ነቲ ሓደ ገለመለ። ስለዚ ተጠንቂቕካ እቲ ትድርብዮም ዘረባታት ኢና ንሰምዕ ዘለና። ብወገን ናይ ኣቢ ዘለዉ ተጋሩ ንሻዕብያ ጉሒፍካ ወይ እውን ናይ ሻዕብያ ኩሉ ነገር ኣሰይጢንካ ነቲ ህዝቢ ትግራይ ካብ ህወሓት ፈሊኻ ናብቲ ናይ ኣጀንዳ ናይ ኣቢ እእቲኻ ንኩናት ከተዳልዎ እዩ። ንኩናት ድማ እዮም ዝዳለዉ ዘለዉ። ኤርትራ ምስ ትግራይ ትገብሮ ዘላ ጽምድና ናይ ሰላም እዩ። ንሰላም እዮም ዝሰርሑ ዘለዉ። ናይ ኩናት መንፈስ የብሎምን። ኣቢ ነቶም ተጋሩ ግን ንምንታይ የዳልዎም ከም ዘሎ ብግምት ዘይኮነ ካብ ኣፎም ስምዕዎ ኣብዚ። እዚኦም ትሪእዎም ዘለኹም እቶም ኣብቲ ሓራ መሬት ዝብል ቃል እናተጠቀሙ ወይ እውን ዝብል ዘረባ እናተጠቀሙ ተጋሩ ካብ ውሽጢ ኢትዮጵያ ካብ ውሽጢ ትግራይ ወፂኦም ኣብ ዓፋር ክልል በዞም መራሕቲ ምስ ጌታቸው ረዳን ምስ ኣብን ዓስኪሮም ዘለዉ ምስኣቶም ፅቡቅ ዝኾነ ሎጂስቲክስን ደሞዝን ተገይሩሎም ትሪእዎም ኣለኹም። ንኩናት ይዳለው ከም ዘለዉ፣ እዚ ንሰላም ኣይኮነን። ኣቢ እዩ ንኩናት ዝደሊ ዘሎ፣ ሻዕብያ ኣይኮነን ንኩናት ዝደሊ ዘሎ። ስለዚ ኣቢ ነዞም ተጋሩ ብገንዘብ ስሒቡ ምስቶም ክትሪእዎም ዘለዉ ፈከርቲ ዝኾኑ ጀነራላት ንዓታቶም ተጠቂሙ ናይ ገንዘብ ዝኾኑ ወሲዱ፣ ጌታቸው ረዳ ድማ እቲ ፖለቲካዊ ርእሲ ኮይኑ ማለት እዩ፣ ነዚኦም ሰባት ይእክቦም ኣለዎ። እዚ ናብ ትግራይ ዝግበር ኩናት በዚኦም ሰባት ገይሩ ተጋሩ ንተጋሩ ከባልዖም እዩ፣ ንህወሓት በዚኦም ገይሩ ከጥፍኦም እዩ እቲ ዕላማ ማለት እዩ። እዚ ኣቢ ኣሕመድ ንሰላም ኣይኮነን ዝብገስ ዘሎ፣ ኩሉ ዝገብሮ ዘሎ ንኩናት እዩ ክበሃል ከሎ ንምግናን ወይ እውን ነቲ ዘረባ ንምርሳን ከም ዘይኮነ እቲ ሰብ ክበርሃሉ ከም ዘለዎ እየ ዝፍትን ዘለኹ። ስለዚ እዚ በቲ ሓደ ወገን ክኸውን ከሎ ዶክተር ደብረፅዮን ድማ ኣገዳሲ ዘረባ ተዛሪቡ ነይሩ። እስከዚኣ ስምዕዋ። ዝኸበርክንን ዝኸበርኩምን፣ በዓል ግንቦት 20 እንትንዝክር ምስ ኤርትራውያን ኣሕዋትናን ኣሓትናን ኮይንና ብሓባር ዝኸፈልናዮ መስዋእቲ እውን ንዝክርን ነኽብርን። ስርዓት ደርጊ ብሓባር ዝተቓለስና ህዝብታት ብምዃኑ ዓቕምታትና ተሓቢርናን ተሓጋጊዝናን ዘፍረስናዮ ስለ ዝኾነ ብደምና ናይ ሓባር ታሪክ ምፅሓፍና ዝዝከር እዩ። ብምዃኑ በዚ ኣጋጣሚ ውድብና ህወሓት ህዝቢ ኤርትራ እንኳዕ ንመበል 34 ዓመት በዓል ነፃነት ኣብፀሐኩም ዝብል መልእክቲ ሰናይ ትምኒት የመሓላልፍ። ብምኽንያት ጀኖሳይዳዊ ኲናት ብስርዓት መዕለቢ ክግበረሎም ዝግብኦም ጉዳያት ብእዋኑ ምርኣይ ከም ዘሎ ኮይኑ፣ ድሕሪ ጀኖሳይዳዊ ኲናት ዝረአ ዘሎ ናይ ሰላም ድሌታት ግን ክጠናኸርን ስርዓት ክሕዝን ንምግባር ብወገንና ልዑል ፃዕሪ ክነካይድ ክነረጋግፅ እውን ንፈቱ። ዝኸበርክንን ዝኸበርኩምን። እዚኣ ዘረባ ከም ሰማዕኩማ፣ ምናልባት ድግም ኣቢለ እውን ከስምዓኩም እየ። እዚኣ ብጣዕሚ ኣገዳሲት፣ ደሊኬት ዝኾነት ዘረባ ስለ ዝኾነት። ዘዋፍርዎን ጥራሕን ጥራሕን ዝሰከመኩም መናእሰይ ትግራይና ክንደይ ሽግር ተሸኪምኩም ምግልጋልን ዕድል ኢልኩም ኩልኩምን በዓል ግንቦት 20 እንትንዝክር ምስ ኤርትራውያን ኣሕዋትናን ኣሓትናን ኮይንና ብሓባር ዝኸፈልናዮ መስዋእቲ እውን ንዝክርን ነኽብርን። ስርዓት ደርጊ ብሓባር ዝተቓለስና ህዝብታት ብምዃኑ ዓቕምታትና ተሓቢርናን ተሓጋጊዝናን ዘፍረስናዮ ስለ ዝኾነ ብደምና ናይ ሓባር ታሪክ ምፅሓፍና ዝዝከር እዩ። ብምዃኑ በዚ ኣጋጣሚ ውድብና ህወሓት ህዝቢ ኤርትራ እንኳዕ ንመበል 34 ዓመት በዓል ነፃነት ኣብፀሐኩም ዝብል መልእክቲ ሰናይ ትምኒት የመሓላልፍ። ብምኽንያት ጀኖሳይዳዊ ኲናት ብስርዓት መዕለቢ ክግበረሎም ዝግብኦም ጉዳያት ብእዋኑ ምርኣይ ከም ዘሎ ኮይኑ፣ ድሕሪ ጀኖሳይዳዊ ኲናት ዝረአ ዘሎ ናይ ሰላም ድሌታት ግን ክጠናኸርን ስርዓት ክሕዝን ንምግባር ብወገንና ልዑል ፃዕሪ ክነካይድ ክነረጋግፅ እውን ንፈቱ። ዝኸበርክንን ዝኸበርኩም። ሕጂ እቲ ደብረፅዮን ዝብሎ ዘሎ፣ ዶክተር ደብረፅዮን ዝብሎ ዘሎ፣ ከም መራሒ ናይ ህወሓት ዝዛረቦ ዘሎ፣ መጀመርያ ብሕፅር ዝበለ ንህዝቢ ኤርትራ ኣብ መበል 34 ዓመተ ናፅነትካ ብምብቃዕካ የውሃና ክብለካ ይደሊ። ሓበራዊ ጉዕዞ ዝገበርናዮ ንደርጊ ንምእላይ ድማ ነኸብርን ንዝክርን ብምባል እዩ ገሊፅዎ። እዚ ኣገዳሲ ነጥቢ እዩ። ህወሓት ኣብዚ ሕጂ ዘለዎ መድረኽ ኣብ ሓደ መንቀራቕሮ ኣብ ዘለወሉ ግዜ፣ እሞ ኸዓ ምስ ኤርትራ ዝኾነ ይኹን ዝምድና ንኸይገብር፣ ምስ ኤርትራ ዘለዎ ዝምድናታት ንክበትኽ ልዑል ፀቕጢ ኣብ ዝግበረሉ ዘሎ ንናፅነት ናይ ኤርትራ የውሃና ዝብል መልእኽቲ ምስዳዱ ዓቢ ነገር እዩ። ነቲ ፅምዶ ድማ ብወገን ህወሓት ናይ ፅምዶ መንፈስ ከም ዘለዎም በዚ ኢኻ ትርኢ። መጀመርያ ነዚ ክትርኢ ክትክእል ኣለካ። ቀፂሉ ኣብቲ ናይ ጀኖሳይድ ኩናት ዝብል ቃል ኣብ ክልተ ግዜ ወይ እውን ካልእ ግዜ ከም ዝተጠቐመ ንርኢ ኣለና። ኣብዚ ሕጂ ብዙሕ ሰብ ብዙሓት ፅሒፍኩምለይ ኣለኹም፣ እዚ ቅቡል ኣይኮነን ገለመለ እናበለ ብዙሕ ሰብ ይዛረብ ኣሎ። ንመን ይዛረብ ኣሎ ዶክተር ደብረፅዮን ግን ምግንዛብ የድሊ። ዶክተር ደብረፅዮን ንህዝቢ ትግራይ እዩ ዝዛረብ ዘሎ። ንህዝቢ ትግራይ ድማ መጀመርያ ኣንፃሩ ነቲ ህዝቢ ትግራይ ንህወሓት ካብ ተጋሩ ንኽፈልዮም ዓቢ ድፍኢት ዝገብር ዘሎ ሓይሊ ኣብ ኣዲስ ኣበባ ኣሎ። ስለዚ እታ ጀኖሳይድ ትብል ዘላ ድማ ነቲ ኣዲስ ኣበባ ዘሎ ስርዓት እውን ትውክል ዘረባ ስለ ዝኾነት ክጥቀሙላ ይኽእሉ እዮም። እንታይ ግን ይብል ኣሎ እሱ? ኣብ እዋኑ መፅናዕቲ ተገይሩሉ ብኡ መንገዲ መዕለቢ ንክግበረሉ። ሕጂ ገለገለ ብዙሓት ኤርትራውያን ናይ ኤርትራ ሰራዊት ኣብ ትግራይ ጀኖሳይድ ይኹን ዝኾነ ይኹን ገበናት ከም ዝፈፀመ ጭብጢ የለን፣ ኤርትራ ድማ ኣይፈፀመትን ኢለ እየ ዝኣምን ኣነ። ዝኾነ ንዑ ሰራዊት ናይ ኤርትራ ኣብኡ ከም ዝፈፀመ ዘረጋግፅ ሰነድ ኣይረኣኹን። ኩናት ተኻይዱ፣ ኣብቲ ኩናት ድማ ብዙሕ ናይ ኩናት ስምብራት ከም ዘሎ ከም ርዱእ ጌርና ንውሰዶ። ካብ ሓሊፉ ግን ኤርትራ፣ ሰራዊት ናይ ኤርትራ ደይ መደይ ኢሉ ኣብ ልዕሊ ህዝቢ ትግራይ ዝፈፀሞ ግፍዒ የለን ኢለ እየ ዝኣምን። መራሒ ናይ ትግራይ ከም ምዃኑ እሞ ኸዓ ኣብ ድሕሪ ኲናት ኮይኑ ነቲ ህዝቢ ብፖለቲካ ተመቓቒሉ ዘሎ ኣብ ጎኒ ናቱ ንኸሰልፍ እንድሕሪ ኮይኑ ግን ክጥቀመሉ ዝኽእል ቋንቋታት ክትፈልጥ ኣለካ። I'm very, very sure ናይ ኤርትራ መርሕነት ነዚ ከም ዝርድኦ። ፕሬዚደንት ናይ ኤርትራ ብዛዕባ ፅምዶ ብዙሕ ክዛረብ ይፅበይዎ ነይሮም ተጋሩ። ፅምዶ ምስ ተጋሩ ኣገዳስነት ኣለዎ ገለገለ ክብል ይፅበይዎ ነይሮም። ፕሬዚደንት ኢሳያስ ግን ይፈልጥ እዩ። ኣብ ፖለቲካ ክትዛረብ ከለኻ መጀመርያ ኦዲየንስ ናትካ ክትፈልጥ ኣለካ። ህዝቢ ኤርትራ ወኪልካ ኢኻ ትዛረብ ዘለኻ፣ ንዓለም ምሉእ ድማ ኢኻ መግለፂ ተስምዕ ዘለኻ። ስለዚ ከም ሃገር ኮይንካ ክትዛረብ ከለኻ ንጉዳይ ናይ ትግራይ ዘሎ ፅምዶ ድሕሪ መጋረጃ ኩሉ ዝከኣለካ ክትገብር ትኽእል ኢኻ። ኦፊሻሊ ግን ብዛዕባኡ ክትዛረብ ኣይትኽእልን ኢኻ። ጥራይ እንታይ እዩ እቲ ፀላኢ ንህወሓት እውን ፀላኢ ኮይኑ ዘሎ ንብምሉእ እቲ ዞባ ፀላኢ ከም ዝኾነ ንኣቢ፣ ኣቢ ድማ ንህዝቢ ኢትዮጵያን ንህዝቢ ኦሮሞን ዝውክል ከም ዘይኮነ ብልፅግና ድማ መጋበርያ ናይ ካልኦት ምዃኑ ኣነፂሩ ክዛረብ ፈቲኑ። ስለዚ ናይ ደብረፅዮን ዘረባ ብናተይ ኣተሓሳስባ ክሪኦ ከለኹ ስለምንታይ ናይ ጀኖሳይድ ኲናት ኢሉ ወይ ገለገለ ዝብል ሰብ ርኢ ኣለኹ ብዙሕ ሰብ። ንዓይ ግን ንሱ ናቲ ኦዲየንስ እውን ኬተር ክገብር ኣለዎ። ነቲ ኦዲየንስ ናቱ እውን ክእምን ክኽእል ኣለዎ። ብመፅናዕቲ ተረጋጊፁ መፅናዕቲ መ ይገበረሉ፣ ድሕሪ እቲ መፅናዕቲ ኤርትራ ጌራ ድያ ኣይገበረትን ድሕሪኡ እዩ ኸዓ እቲ ተሓታትነት ክመፅእ ዝኽእል። ግን እቲ ናይ ሰላም ድሌት እቲ ሰናይ ጉርብትና ግን ይቕበልዎ ምዃኖም እዩ ዝገልፅ ዘሎ። ስለዚ እዚ ኣወንታዊ ዘረባ ልዕሊ ኩሉ ድማ ኣብ ከምዚ መድረኽ ከሎ እውን ንናፅነት ናይ ኤርትራ የውሃና ዝብል መልእኽቲ ምውፅኡ ብግምጣሉ ኣብ ኣዲስ ኣበባ ዘሎ ኣራት ኪሎ ዘሎ መንግስቲ ነዚ ግንቦት 28 ብኣታቶም ህወሓት ኢህወደግ ማለት እዩ ኣዲስ ኣበባ ኣትዩ ንደርጊ ኣልዩ መንግስቲ ዝገበረሉ ናትና 24 ግንቦት መዓልቲ ናፅነት ክኸውን ከሎ ናቶም 28 እንድዩ። ነታ ዕለት 28 ግንቦት ህዝባዊት በዓል ከም ዘይኮነት ሓኺኽዋ እዩ፣ ሓኺኽዋ እዩ። ስለዚ እንታይ ማለት እዩ? ህወሓት ይኹን ኢህወደግ ዘምፅኦ ለውጢ ኣብ ታሪክ ናይ ኢትዮጵያ ትርጉም ዘይብሉ ምዃኑ፣ ናፅነት ናይ ኤርትራ እውን ትርጉም ከም ዘይብሉ ብኣታቶም ማለት እዩ። እዚ ከም በዓል ዝኽበር ዝነበረ 28 ግንቦት ህዝባዊ በዓል ኣይኮነን ብምባል ሰሪዝዎ እዩ። ስለዚ እንታይ ኢና ንርኢ ዘለና? ህወሓት ንናፅነት ኤርትራ የውሃና ይብል ኣሎ። ኣብ ኣዲስ ኣበባ ኣብ ኣራት ኪሎ ዘሎ መንግስቲ ግን ነቲ ንናፅነት ኤርትራ የውሃና ይበለ፣ ብናቱ ሚድያታት ድማ ንናፅነት ናይ ኤርትራ፣ ሉላውነት ናይ ኤርትራ ዝግህስ ቀፃሊ ቀስቃሲ ዝኾነ ዘረባን ጎስጓሳቱን ይቕፅል ኣሎ። ኣጀንዳ ናቱ ድማ ኣብ ዝለዓለ ደረጃ ይኸይድ ኣሎ። ስለዚ ኣብ ዲቴይልስ ናይቲ ኩነታት ምስ ግዜ ክረጋገፅ ዝኽእል እዩ። እቲ ዘረባ ዝጥቀምሉ ዘለዉ ድማ ኣካል ናይቲ ናራቲቭ ናይቲ ትግራይ ስለ ዝነበረ ክጥቀመሉ ይኽእል እዩ። ብናተይ ርድኢት በዛ እሱ ዝበላ እታ ንሱ ዝገበራ ኣወንታይ ርያ፣ እታ ንሱ ዝበላ ድማ እታ ጀኖሳይዳል ኲናት ትብል ዘላ ቃል ንሳ ድማ ተሓታትነት ክህልዎ ይኽእል እዩ። እወ ተፈፂሙልኩም እንተኮይኑ ተሓታትነት ክህሉ ኣለዎ። ግን ኤርትራ ሰራዊት ናይ ኤርትራ ከም ዝፈፀመ ብኢንዲፐንደንት ኢንቨስቲጌሽን ፕሩቭድ እንተኮይኑ ጥራይ። Otherwise there's no way ስቕ ኢልካ ኣብ ኲናት ኣትያ ኤርትራ ኢልካ እቲ ከምቲ ብናህሪ ዝወሃብ ቃላት ብኡ ክቐፅል ከም ዘይክእል ምግንዛብ የድሊ። ስለዚ እዚ ሓደ ክኸውን ከሎ ንቐፅል። ብዙሕ ነገራት እዩ ዘሎ። ኣብዚኣ ኣላ ሓንቲ ዘረባ እውን ኩሉ ሰብ ከስተብህለላ ዘሎ ቅድሚ ናብቲ ካልእ ምስጋረይ። የባህር መውጫን በተመለከተ በጦርነትና በጉልበት እናስቀራለን የሚል ትግል 30 ዓመት ሙሉ ውጊያ ተደርጎ ማስቀረት ያልተቻለበት ሁኔታ እንዳለ ታሪክ መዝግቦታል። ይሄንኑ ታሪክ በማስረጃነት ያስቀመጠውን ነገር ይዘህ እንደገና በሌላ ወታደራዊ እንቅስቃሴ የኤርትራ መንግስት እንዲህ በቀላሉ በቃ የሚናድ ነው፣ ችግር ውስጥ ያለ ነው፣ ሌላ ሌላ የሚል ተረትን ጽፈህ ጦርነት ብትጀምር ቅድም ፋሲል ያለው ሁኔታ ውስጥ ነው የምትወድቀው ያለው። በጣም ሪዚሊየንት የሆነ፣ ለነፃነቱ ቀናኢ የሆነ፣ አንተ እንደምታስበው ሌላ የውጭ የዚህ በተንሳፋፊ አመለካከት ያለው ኃይል እንደሚያስበው እዚ ዓብዪ ፖለቲከኛ ናይ ኣምሓራ ኣንዳርጋቸው ጽገ ድማ ከም ዝብሎ ዘሎ ንህዝቢ ኤርትራ፣ መንግስቲ ኤርትራ ከምዚ ኩነታት ኣሎ ዶ፣ ከምዚ ዶ ኣሎ ዶ፣ ከምዚ ዶ ኣሎ ኢልካ ባዕልካ ብዝፈጠርካዮ ህውተታዊ ትንተና ናይ ፖለቲካን ስትራተጂን ንመንግስቲ ኤርትራ ብኲናት ካብ ገለ ተሸሚትካን ተለቂሕካን ዘምፀኻዮ ሓፂን ተጠቂምካ ከውድቆ እየ ኢልካ ትሓስብ ተለኻ ናይ ብሓቂ ጌጋ ካልኩሌሽንን ስሕተትን ኢኻ ትፍፅም ዘለኻ። ናይ ብሓቂ ተፀማምነት ዘለዎ ህዝቢ መንግስቲ ኣካይዱ ዝፈልጥ ብድሆታት ድማ ካብ ታሪኹ ቀፃሊ ከምዚኦም ዓይነት ብድሆታት ከመይ ጌርካ ተበርዕኖም ናይ ነዊሕ ተመክሮ ዘለዎ ስለ ዝኾነ ኣንፃር ኤርትራ ዝግበር ዘሎ ፈተነታት ኩሉ ትርጉም ዘይብሉ ከም ዝኾነን ንውድቀት ናይ ኣቢ ዘቀላጥፍ ከም ዝኾነ ዝገልፅ ሓበሬታ ድማ ይህብ ኣለዎ። እዚ ከዓ ብፍላይ ፕሮሚነንት ናይ ኣምሓራ ናይ ፋኖ ኬላታት ምስቲ ናይ መግለፂ ናይ ፕሬዚደንት ኢሳያስ ኣብ the same page ምህላዎም፣ ነቲ ናይ ኤርትራ መረዳእታ ምቕባሎም ኣገዳሲ እዩ። እቲ ፅምዶ ድማ ንፋኖ እውን ዘማእከለ ክኾነሉ። That's why ድማ መንግስቲ ኤርትራ ምስ ተጋሩ ይፀምድ ኣለኹ ትብል ዘረባ እውን ክዛረባ ከቢድ። ስለምንታይ? ፋኖን ህወሓትን ሓደ መዕለቢ ክበፅሑ ክኽእሉ ኣለዎም። ንሳቶም ሓባራዊ ግንባር ክህልዎም ክኽእል ኣሎ ኣንፃር ኣብይ ኣሕመድ። እንድሕሪ ኣብ መወዳእታ እቲ ናይ ኣብይ ኣሕመድ effectively ካብቲ ስልጣን ክጓሓፍ እንድሕሪ ኮይኑ፣ እዚ ከይገበርካ ግን ምስ ህወሓት ጥራይ ወጊነ ኢልካ ንፋኖ ምጉናይ ማለት ንኤርትራ ኣብዚ ሕጂ ዘዋፅእ ስትራተጂ እውን ኣይኮነን። ምክንያቱ ኣብይ ኣሕመድ ክገብሮ ዝኽእል ዕንደራ ብኩሉ መንገዲ ኢኻ ሲል ክትገብሮ ወይ ክትዓፅዎ ዘለካ። እንተ ተኻኢሉ ድማ በቲ ዘሎ ኣብ ውሽጢ ዓዲ ኢትዮጵያ ዘሎ ኣብ ዓውዲ ኩናት ክንሪኦ ከለና ፋኖ እዩ ዝያዳ ዝዋጋ ዘሎ። ህወሓት ኣብ ተሸባሸብቲ ኣንኮት እዩ ዘሎ እምበር ቀጥታዊ ኩናት የብሉን ምስ ኣብይ ኣሕመድ። ሕጂ ግን እታ ውዕል ፕሪቶርያ ነቲ ህወሓት ሰሪዙ ዝኾነ ይኹን ዳግመ ግምት ኣብ ዘይገበረሉ ግዜ ስለ ዘሎ፣ ንህወሓት ብምስራዙ ጥራይ ኣዋጅ ናይ ኩናት ጌርካ እውን ክውሰድ ስለ ዝኽእል፣ እቲ ሰራዊቱ ዘሰልጥኖ ዘሎ ኩነታት ተሪኢኻ ድማ ናብኡ ከም ዝኽየድ ዘሎ እዩ። እዚ ተጋሩ ድማ ፅቡቅ ገይሮም ኣንቢቦም ኣለዉ። ንዓና እውን ብቐጥታ ዝፀልወና ስለ ዝኾነ ኢና ንሪኦ ዘለና። ኣብተን ፀጋታትን ፈተናታትን ትብለን ፈሊኻ ክተቕምጥ ትኽእል ኢኻ። እወ፣ I think ተን ፀጋታት ፍስሃ ቅድም ኣቢሉ ገሊፅወን እዩ። ፀጋታት ናይቲ ህዝቢ ምንባር እዩ። ምንባር ዝሰኣነ ህዝቢ እዩ ዘሎ። ኤርትራ ይኹን ኣብ ትግራይ ይኹን ኣብ ክልቲኡ ዝተወልዐ ኩናት እዩ። እቲ ዝኸፍአ ኣብ መንጎ ክልቲኡ ዘሎ ሽግር እምበር እቲ ናይ ኢትዮጵያ እውን ኣይኮነን። ኢትዮጵያ ባህጋ ንፈልጦ ኢና። እቲ ኣፈጣጥራ ነዚ ህዝቢ እዚ ኣብ ክልተ ገሚዓ ጎልቢታ ከም ዝነበረት ንፈልጥ ኢና። ግን ክልቲሃና ናይ ኢትዮጵያ ጠበርቲ ኮይንና ግን ድማ ክልቲሃና ንባላዕ። ካብ ኣስመራ ነጢሩ ንኣዲስ ኣበባ ዝደሊ ኣሎ፣ ካብ መቐለ ነጢሩ ኣዲስ ኣበባ። እቲ ሽግርና ክልቲሃና ኣፍቀርቲ ኢትዮጵያ ኢና። ብመሪሕነት ደረጃ እየ ዝብል ዘለኹ፣ ቦይታ ኣይዲዮሎጂ። ብድሕሪኡ፣ እቲ ብድሕሪኡ ዘሎ ህዝቢ እዩ ዝጭፍጨፍ። ሕጂ እንተ ደኣ እዚ ህዝቢ እዚዩ ምዝርራብ ጀሚሩ፣ ብዝኾነ ይኹን ትማሊ ይፃረፍ ዲ ይሓርድ ዲ ዝነበረ ዝኾነ ይኹን ሰብ ይኣኽለና ኢሉ ደው ኢሉ ንኽነብር ደልዩ ሰላም ምዝራብ እንተጀሚሩ፣ ንኽነብር ኢሉ ምትኳስ ዝገብር ዳኣ ሽግር እምበር ንኽነብር ኢሉ ትማሊ ዝገብሮ ዝነበረ ብኻሊእ መስርሕ ኢኻ ትዘራረበሉ። ንኽነብር ኢሉ ሰላም እንተ ኢሉ፣ ስለዚ ምዝርራብ ናብ ህዝቢ እንተወሪዱ፣ ህዝቢ እንተወኒንዎ እቲ ሰላም፣ እቲ ምዝርራብ መጀመርያ ሰላም ይውንን እቲ ህዝቢ። ኣብ ድሕሪ ሰላም ድማ ምንባር፣ ድሕሪ ምንባር ድማ ኩሉ ነገር ኣሎ ማለት እዩ። ስለዚ ምንባር ዘይተፈቐዶ ህዝቢ ስለ ዝኾነ፣ እታ ሰላሙ እንድሕር ወኒኑ ብምዝርራብ ኣቢሉ ምንባር እንተ ደኣ ክኢሉ፣ ድሓር እቲ ኩሉ እዩ ዝትንተን፣ ምዕባለ ድዩ፣ ኩለመዳያዊ ምርኻብ ካብ ናብ ሕለፍ ተሓላለፍ ይኸውን። እዚ እቲ ሓደ ጸጋ እዩ። ኣብ ትሕቲኡ ንጠልዎ እቶም ስርዓታት ኣዛቢዖም። ከምዚ ንሪኦ ዘለና እቲ ቶን ወይ እውን ድምፂ ናይ ፅምዶ ኣብቲ ናይ ትግራይ ወገን፣ ብፍላይ እቲ ናብ ህወሓት፣ ናብ ህዝቢ ትግራይ ዝቐረበን ናብ ህወሓት ዝቐረበን ወገን፣ እቲ ፅምዶ ዘሎ ናይ ዝሓለፍናዮ ናይ ኩናት ስምብራት ሰጊርና ንክልቲኡ ህዝቢ ኣገዳስነት ክህልዎ ከም ዝኽእል፣ የግዳስ እቲ ናይ ሰላም ፅምዶ ዝያዳ ናብ ህዝቢ ገፁ ወዲቑ እቲ ህዝቢ ዘላቂ ወይ እውን ቀፃልነት ዘለዎ መፍትሒ ክገብር ከም ዘለዎ ዝብል ኣተሓሳስባ ይቕፅል ኣሎ። እዚ ከዓ ፅቡቕ እዩ። እቲ ዝወፅእ ዘሎ ሓጓፋት ወይ እውን ጌጋ ዘረባታት፣ ኣብ ሰላም ኩሉ ግዜ መጀመርያ ቋንቋና ክንቅይር ኣለና። ቋንቋ ናይ ሰላም ክንጥቀም ክንክእል ኣለና። የግዳስ ነናትና ኩነታቱ ነናትና ህዝብና ዝደልዮን ህዝቦም ዝደልዮን ከዓ ንነዊሕ ዓመታት ተፈላልዩ ስለ ዝነበረ ንከተቀራርቦ ተኮይንካ መጀመርያ ሪያላይዜሽን ክልቲኡ እቲ ህዝቢ ሓባራዊ ረብሓ ከም ዘለዎን፣ እዚ ማለት ድማ ንክልቲኡ ከጥፍእ ዝኽእል ፀላኢ ስለ ዘሎ ሓባራዊ ኮይንካ ሰሪሕካ ነናትካ ረብሓ ክህልወካ ክእል እዩ። ግን እንተወሓደ ንክልቴኻ ከጥፍእ ዝደሊ ሓይሊ ስለ ዘሎ ሓቢርካ ክትፀምድ፣ ሓቢርካ ንፀላኢኻ ክትምክት ለባም ዝኾነ ኣካይዳ ከም ዝኾነ ምግንዛብ የድሊ። ነዚ ንምፍራስ ድማ ብፍላይ ነዚ መንፈስ እዚ ከፍርሱ ዝብገሱ ኩሉ ዓይነት ፕላናት ዘለዎም፣ ኩሉ ዓይነት ኣጀንዳ ዘለዎም ሓይልታት፣ ወገናት ከም ዘለዎም ምግንዛብ የድሊ። That's why ድማ we have to really face these people። ነቲ ኩነታት እናረኣና እናተመልከትና ክንከይድ ኣለና። እዚኣ እስከ ስምዕዋ። ከልካይ እንታይ ይረኣየካ? ኤርትራን ትግራይን ሓደ ዝኾናሉ ዕድል ኣሎ ዶ? ኣይኸውንን። ህዝቢ ኤርትራ ምስ ትግራይ ክኸውን ኣይደልን። ስለ ዝፈልጦ እዩ። ሃገረይ በሃላ እዩ። ተረዲኽኒ? በይነይ በሃላ እዩ። ተረዲኽኒ ኣለኺ? ምስ ትግራይ ክኸውን ዝደሊ ህዝቢ ኣይኮነን። ስለዚ ክኸውን ኣለዎ ባህገይን ትንቢተይን ግን እንታይ እዩ? ኤርትራ ከምታ ዘላታ ብልምዓት፣ ብሰላም፣ ብምዕባለ ክትሕምበብ። ተጋዳላይ ከልካይ እንታይ ይረኣየካ? እዚኣ ዝብላ ዝፀንሐ ህዝቢ ኤርትራ ናፃ ሃገር ኮይኑ፣ ናፃ ሃገር እንድዩ፣ ልኡላዊ ሃገር ኮይኑ፣ ልኡላዊ ህዝቢ ኮይኑ ብሰላም ክነብር እዩ ዝደሊ። ብሰላም ንክነብር ድማ ተኽታኺ ዝኾነ ጎረቤት፣ ብፍላይ እቲ ኤሊት ኣብ ኣራት ኪሎ ዘሎ ብሰላም ከንብሮ ስለ ዘይክእል፣ ብሰላም ከንብሮ ዝኽእል ሓንሳብን ንሓዋሩን ዛዛሚ ዝኾነ ስጉምቲ ንክወስድ ወይ እውን ዛዛሚ ዝኾነ መረዳእታን መደምደምታን ወሲዱ ኤርትራ ብሰላም ትነብረሉ ኩሉ ነገር ዋጋ ክኽፈሎ ከም ዝግባእ፣ ኤርትራ ብሰላም ንክትነብር ኢና ንብል ዘለና። ቀፃሊ እዩ፣ መምስ ተቐየረ ፖለቲካ ህይወትና ኣብ ከምዚ ዓይነት ጅሆ ክንነብር ኣይንኽእል ኢና። ስለዚ ከምቲ ንሱ ዝብሎ ዘሎ ኤርትራውያን ኩርዓት ህዝቢ ኢና፣ ብናፅነትናን ብመንነትናን ኩርዓት ኢና። ኣብ ከባቢና ዘለዉ ህዝቢ ድማ ሰላምን ኩርዓትን ክህልዎም፣ ተጋሩ ሃገር ክኾኑ ባህጊ እንተለዎም ድሌት እንተለዎም that's not my problem። In general ተጋሩ ሃገር ኮይኖም ንኤርትራዊ ጎረቤትና ስለ ዝኾኑ ድሌቶም ክሳብ ዝኾነ ነቲ ድሌቶም ኣምላኽ ሓግዝኩም እያ ክንብሎም ንኽእል። ኣነ ከም ኤርትራዊ እየ ኮይነ ዛረብ ዘለኹ። ተጋሩ ናፅነቶም ንኸይረኽቡ ኣንፃሮም ደው ዝብለሉ ምኽንያት የብለይን ኣነ። ተጋሩ ሃገር ብምዃኖም ንዓይ ከም ኤርትራዊ ዝጎድለኒ ቅንጣብ ዝኸውን ፀገም የለን። ገለገለ ሰብ ኣሎ ኣብ ርእሱ እታ ዓባይ ኢትዮጵያ እንተኮይናሲ ንንግዲ ከተርብሓና ትኽእል እያ፣ ኣይተርብሓካን እያ። ዓባይ ኢትዮጵያ ክትጎብጠካ ጥራይ እያ ትኽእል። ረብሓ የብልካን ካብታ ኢትዮጵያ። Forget it, forget it። ካብ ዓባይ ኢትዮጵያ ኤርትራ ውግእን ደምን ጥራይ እምበር ረብሓ የብሉን። እዚኣ ክትወሓጠሉ ክትክእል ኣላ እታ መንእሰይ። መብዛሕትኡ ኤርትራዊ መረዳእታ ናቱ እውን እታ ዓባይ ኢትዮጵያ ፈርከሽከሽ ክትብል ኣለዋ እዩ ዝብል። Of course ንሕና ደም ከፊልና ፈርከሽከሽ ከነብላ ኣይንደልን ኣብዚ እዋን እዚ። ምክንያቱ ኣውዲቕካያ እውን እንታይ ክመፅእ ከም ዝኽእል ስለ ዘይትፈልጥ። ግን እቲ ህዝቢ ኣብ ኢትዮጵያ ዘሎ ኣብ ነተጋሩ ብተደጋጋሚ ንሰምዖ ዘለና ናፃ ሃገር ክንከውን ደሊና ኢሎም። ኣምላኽ ሓግዝኩም። ምናልባት ንሕና ዘድልየና ሓገዝ እውን ክንሕግዘኩም ንኽእል ኢና። As long as ንስኻትኩም ሃገር ኮይንኩም ብሰላም ምሳና ክትነብሩ ትኽእሉ ዝኾንኩም ፀገም የብልናን። ረዲኹምሎ ተጋሩ ሃገር ኮይኖም ልኡላዊ ህዝቢ ኮይኖም ናፅነቶምን ልኡላውነቶም ከኽብሩ እንድሕር ኮይኑ ምርጫ ናቶም ኣምላኽ ሓግዝኩም ጥራይ ኢኻ ክትብሎም ዘለካ። ትኽእሎ ሓገዝ ድማ ክትገብረሎም ኣለካ። ምክንያቱ እቲ ኣብ ኣራት ኪሎ ዘሎ መንግስቲ ካብኡ ጠቕሊልና ክንቀብፅ ክንክእል ኣለና። ናትና ስራሕ ክኸውን የብሉን። ንሱ እንተ ሞተን እንተተንስአን ንዓና ዝምልከት ጉዳይ ክኸውን የብሉን። ኢትዮጵያውያን እቶም ህዝቢ ኢትዮጵያ እንታይ ይመርፁ ንዖም ምርጫ ኮይኑ፣ ንሕና ከም ኤርትራ ግን ኣራት ኪሎ ዘሎ መንግስቲ ረብሓ ክኾነና ይኽእል እዩ ዝብል ኣተሓሳስባ ቀቢፅና ክንቀብሮ ዘለና ኣተሓሳስባ እዩ። ብቐደም እውን ኣይነበረና ብዙሓት፣ ግን እዚ ኣተሓሳስባ እዚ ክቕበፅ ዘለዎ ኮይኑ ይስምዓኒ። I think እቲ መረዳእታ ናይ ዝበፅሐ መንእሰይ ድማ እሱ እዩ። እዚ ተጋዳላይ ትግራዋይ ኮይኑ ተጋዳላይ ናይ ህዝባዊ ግንባርን ተጋዳላይ ናይ ኤርትራ ዝነበረ ምዃኑን እቲ መረዳእታ ናይ ህዝቢ ኤርትራ ድማ ብትኽክል ብዘይ ዝኾነ ይኹን ወሰኽ ቤላ ገይሩ ገሊፅዎ ኣሎ። ሕጂ እስኪ ኣብዚኣ ኻ ንመለስ። ብርጌድ ንሓመዱ ምስ መንግስቲ ኢትዮጵያ ዝኣተዎ ውዕሊ እንታይ እዩ? ንኣባላቱ ደኣ ንምንታይ ዕላው ዘይገብር? ኢትዮጵያ ዝኣተዎ ውዕል ምስ ትግራይ ዘተሓሕዝ የብሉ። ኖ ኖ ኖ፣ ሕቶ እየ ዝሓትት ዘለኹ። ንትግራይ ብሰሜን ይኹን ብደቡብ ዘሎ መንግስታት ንትግራይ ጀኖሳይድ ዝፈፀሙ እዮም። ክልቲኦም ሓደ እዮም። ቅዋም ትግራዋይ እዩ። እሱ ንስኻትኩም ትዎ ክብለኩ ኣለኹ። ንኣብ እኮ ሓቲትኩሞስ ብሕጊ እኮ ሒዝኩም ኣለኹ። ውዕል እኮ ገይርኩም። ውዕል ፕሪቶርያ ተቐቢልኩሞስ ኣይተተግበረን እምበር ብኡ መሰረት ይኽየድ ኣሎ እዩ። ሒዝክኒ በሃላይ? ኣይተኸየደን፣ ኣይተኸየደን። 3 ዓመት ገይሩስ ኣብ ትሕቲ ጠረጴዛ ተደብሪቱ እቲ ወረቐት። ኣይተተግበረን እምበር ሙሉእ ብሙሉእ ከዓ ኣይተተግበረን እዩ እኮ ቃልስና። ስለ ዘይተተግበረ ካሊእ መማረፂ ክትወስድስ ግድን ኮይኑ ባዕልኻ ክትፈትሖ ዝግባእካ ነገር ፍታሕ ምቕማጥ ብሰላማዊ መንገዲ ሰላም መማረፂ ምውሳድ። ትገብሩ ዘለኹም ሕጂ ሓንሳብ እሞ ሓንሳብ ሕጂ ኢሳያስ ምስ ኣብሲ እንታይ ውዕል ትገብሩ ኣለኹም? እዚ ሕቶ እዚ ንትግራዋይ ኣይምልከቶን። ምክንያቱ ኣብቲ ሕቶ ድዩ ዘይምልከተና? እንታይ እዩ ንኣባላቱ ደኣ ብሓፈሻ እቲ ብርጌድ ንሓመዱ ዝበሃል ዝነበረ እኳ ኣሎ ድዩ የለን ርግፀኛ ኣይኮንኩን፣ ግን እቶም ፖለቲካ ዕሸላት ናይ ፖለቲካ ዝነበሩ ዝዛረብዎ ዘለዉ ካብ መዓልቲ ናብ መዓልቲ መሰንበድን መሰካሕን ስለ ዝኾነ ብዙሕ ናብኡ ግዜ ነጥፍኣሉ ኩነታት የብልናን። ግን ካብኡ ክንመሃሮ ንኽእል ስለ ዘሎ ጥራይ ዘምፅኦ ዘለኹ። ብዙሕ ንመሃሮ ነገራት ስለ ዘሎ እቲ ፖለቲካዊ ጥፍሽና ናይ መወዳእታ ቀሪበ ኣለኹ። ኣብዚ ሓደ ዓቢ ጀነራል ናይ ኢትዮጵያ ዝገበሮ ኢንተርናሽናል ሚድያ፣ ኢንተርናሽናል ጆርናሊስትስ እውን ሸር ዝገብርዎ ዘለዉ ስምዑ። ኤርትራ ኮነ ምስ ህግደፍ ዝግበር ርክብ ናይ ሳልሳይ ወገን ፍቓድ ወገን ከም ዘየድልን ናይ ህዝቢ ትግራይን ህዝቢ ኤርትራን ፍቓድ ጥራይ እኹል ከም ዝኾነ ጀነራል ክንፈ ዳኘው ተዛሪቡ። ጀነራል ክንፈ ዳኘው ምስ 104.4 ራድዮ FM መቐለ ብፍሉይ ኣብ ዝገብሮ ቃለ መሕተት ከም ዝበሎ፣ ፍልፍል ዓወት 17 ዓመታት ብረታዊ ቃልሲ ህዝቢ ትግራይ ህዝባውነትን ንጹር ዕላማን እዩ ነይሩ። ሕሉፍ ቃልሲ ህዝቢ ትግራይ ድማ ኣብ ንጹር ዕላማ ተመስሪትካ ነቲ ዕላማ ንምዕዋት ዘድሊ ኣንፈትን ስትራተጂን ኣወዳድባን ንጹር ከም ዝነበረን በዚ ዕለት ተጋዳላይ ህወሓት ጽንዓትን ትረትን ብዝተመልኦ መንገዲ ስለ ዝተቓለሰ እዩ ክዕወት ክኢሉ ኢሎም። ብረታዊ ቃልሲ ህዝቢ ትግራይ ብዋንነት ኣብ ዕጥቃዊ ቃልሲ ዝተመስረተ ዋላ እኳ እንተነበረ፣ ቁጠባውን ሰላማውን ፖለቲካውን ቃልሲ፣ ኣብ ውሽጢ ጸላኢ ኮይንካ ዝካየድ ሕቡእ ፖለቲካዊ ቃልስን ካልኦት ኩሎም ዓይነታት ቃልሲ ዘካተተ እዩ ነይሩ ዝበለ ጀነራል ክንፈ ዳኘው፣ እቲ ጸረ ስርዓት ደርግ ዝካየድ ዝነበረ ቃልሲ ኣብ ዓብዪ ምዕራፍ ዝተበጽሐ ቅድሚ 1983 ዓመተ ምህረት ኣብ ትግራይን ኤርትራ ብረታዊ ቃልሲ እዩ። So እዚ ንሪኦ ዘለና ሓደ ካብቶም ጀነራላት ናይ ትግራይ ኮይኑ፣ ምስ ኤርትራ ምዝርራብ ዝኾነ ይኹን ዝኽልክለና ሓይሊ ከም ዘየለ ዝብል ንጹር ዝኾነ መርገጺ ብምሃቡ ብዙሕ ኣከራኻሪ ነጥቢ ኮይኑ ኣሎ። ኣብ ወገን ኢትዮጵያውያን ነዚ ሸር ይገብርዎ ኣለዉ ብብዝሒ። ስለምንታይ እቲ ህወሓት ወሲኑ ከም ዘሎን ኣብይ ኣሕመድ ድማ ዝኾነ ይኹን ቻንስ ከም ዘይብሉን። ናይ መወዳእታ ድማ ምክትል ፕሬዚደንት ናይቲ ክልል ዝበሎ ስምዑ። ውዕሊ ፕሪቶርያ ተተሓሒዙ፣ ምስ ጥሕሰት ተተሓሒዙ፣ ፌደራል መንግስቲ ንትግራይ ዘቕርቦ ዘሎ ክሲ ተተሓሒዙ፣ ህወሓት ወይ ከዓ መንግስቲ ትግራይ ህወሓት ብዝብል እዩ እቲ ክሲ እኳ ዝቐርብ ዘሎ ብተደጋጋሚ፣ ምስ ጎረባብቲ ዓድታት ዝግበር ጥሕሰት ኣሎ። እዚ ድማ ጥሕሰት ውዕሊ ፕሪቶርያ እዩ ዝብል፣ ብፍላይ ከዓ ምስ ኤርትራ ዝግበር፣ ምስ ጎረባብቲ ዓድታት ዝግበር ርክብ ኣይሕጋውን ኢልዎ ኣሎ። እሞ ሓደ መንግስቲ ኢትዮጵያ ዝገብሮ ዘሎ፣ ዘቕርቦ ዘሎ ክሲ ክንደየናይ ዝኣክል ሓቂ እዩ? ንምንታይ ከ እዩ ብሰላማዊ መንገዲ ሰላማዊ ርክብ ንክህሉ፣ መንጎ ህዝብታት ርክብ ንክህሉ ኣብ ዝግበር ፃዕርታት ንምንታይ ብስግኣት ይረአ ኣሎ ዝብል እዩ። ካልኣይ ናይ ብሓቂ ትግራይ ምስ ጎረባብቲ ህዝብታት ዘለዋ ርክብ ማለት ንክመዓራረ ካብቲ ቅድም ዝነበረ፣ ማለት ኣብ ጀኖሳይድ እንዳሃለወትስ ብሰሜንን ብደቡብን ዘለዉ ኤሊታት ኣብ ልዕሊ ትግራይ እንታይ ከም ዝፈፀሙ ስለ ንሪኦ፣ ስለ ዝረኣናዮም፣ ምስኡ ተተሓሒዙ ናብቲ ንቡር ንክምለስ ትገብርዎ ዘለኹም ፃዕሪ እንታይ እዩ? ዝተጀመረ ርክብ ኣሎ ድዩ? ብፍላይ ከዓ ምስ ሻዕብያ ዘለኩም ርክብ እንታይ እዩ? ማለት ሓደ ሓቂ፣ ምስ ኤርትራ ዝነበረና ጉዳያት፣ ቅድሚ እቲ ኹናት ዝነበረና ጉዳያት ኣብ እዋኑ ዕልባት ረኺቡ ተፈቲሑ ብዘይምፅንሑ ኣብ ልዕሊ ህዝቢ ትግራይ ከቢድ ጉድኣት ኣብፂሑ እዩ። Yes, this is a very important realization. ፅቡቕ ዝኾነ መረዳእታ ወይ ፅቡቕ ዝኾነ ግምገማ እዩ እዚ። ህወሓት ኣብ ስልጣን ከሎ ኣብ ልዕሊ ኤርትራ ዝተኸተሎ ን20 ዓመታት ዝኸውን ሓደገኛ ፖሊሲ፣ ንኤርትራ ንምጥፋእ ዝተኸተሎ ፖሊሲ፣ ውፅኢት ናቱ እቲ ኩናት እዚ ሕጂ ትግራይ ወዲቕዎ ዘሎ፣ ብፍላይ ህወሓት ወዲቕዎ ዘሎ ውፅኢት ናቱ ምዃኑ ምርዳእን ምቕባልን ቀዳማይን ቅድሚ ኩሉን እዩ። ንዕኡ ከም ዘለዎ እንድሕር ተረዲእካ ንቕድሚት ከመይ ጌርካ ትቕፅል፣ ፅቡቕ ጌርካ ክትቅፅል ትኽእል ኢኻ። ስለዚ እዛ ዝብላ ዘሎ ዘረባ ኣገዳሲ ዘረባ እያ። ካብ ዜሮ ዝተበገሰ ናይ 2020 ኩናት ከም ዘየለ ጌርካ ርዱእ ክኸውን ኣሎ። ህወሓት ንነዊሕ ዓመታት ዝኽተሎ ዝነበረ ፖሊሲ መበገሲ ናይቲ ኩሉ ፀገም ምዃኑ ምቕባል ኣገዳሲ እዩ። ኦኬ፣ ምክትል ፕሬዚደንት ኣማኑኤል ኣሰፋ እዚ ናይ ክልል ትግራይ ምክትል ፕሬዚደንት ናይ ታደሰ ወረደ ዘሎ እዩ። ከቢድ ጉድኣት። ምስ ካልኦት እውን ባይዘወይ ዝነበሩ ምትፍናናት፣ ምስ ኣብ ኣምሓራ ዝተፈጠረ ዋላ ወድዓውነት ሓቅነት ዋላ ይሃልዎ ዝነበረ ዝተፈጠረ ተረኽ ናሬቲቭ ብእዋኑ ብዘይ ፍታሕ ብዘይምርካብ ወይ ንዕኡ ዝምልከት እኹል ስራሕ ብዘይምስርሑ ኣብ ማእኸል ሃገር ኣብ ልዕሊ ህወሓት ዝተፈጠረ ናሬቲቭ ተኣኪቡ፣ ናይ ምዕራባውያን ዝተፈጠረ ናሬቲቭ ገለምታት ኩሉታት ተኣኪቡ ህዝቢ ትግራይ ዘይግብኦ ጉድኣት በፂሕዎ እዩ ቅድሚ ሕዚ። ስለዚ ህዝቢ ትግራይ ክጎድኡ ዝደልዩ ኣካላት ዝኸምዚ ዝበለ ዘይተፈትሐ ፀገም ሳርቫይቭ ክገብር እዩ ዝደልዩ። ከምዚ በቃ ክቕፅል ከም ዝበለ ፀገማት። ምክንያቱ ህዝቢ ትግራይ ኣብ ከባቢኡ ዘለዉ ፀገማት ፈቲሑ ምስ ኩሎም ህዝብታት ብሰላም ምንባር እንተጀሚሩ ኮይኑ፣ ኩሉ ዓዳዲምካ ድሌትካ ክትገብሮ ኣይትኽእልን። ምክንያቱ በቃ ሰላም እዩ ምስ ካልኦት ዝተፈትሐ ፀገም ዘለዎ ህዝቢ፣ ማንም ፀላኢ ክኸውን ዘይኽእል ህዝቢ ዓዲምካ ከቢብካ 360 ዲግሪ ድሌትካ ክትገብሮ ኣይትኽእልን። እዚ ብጣዕሚ ፅቡቕ ነጥቢ ኢኻ። ትግራይ ክትክበብ ዝገበረ ሓደ ምስ ኩሉ እቲ ምስ ኣብ ዙርያኣ ዘሎ ፀገም ዝመሃዘ ፖለቲካዊ ኢሊት ይመርሓ ስለ ዝነበረ እምበር፣ ኩሉ እቲ ፀገም ዘሎ፣ ምስ ኤርትራ ዘሎ ፀገም፣ ምስ ኣምሓራ ዘሎ ፀገም፣ ምስ ዓፋር ዘሎ ፀገም፣ ምስ ካልእ ዘሎ ፀገም ብምሉኡ ብትኽክለኛ መንገዲ ፈቲሕካዮ እንተፀኒሕካ ህዝቢ ትግራይ ወይ እውን መርሕነት ናይ ትግራይ ብፍሉይ ብኤርትራ ዝፅላኣሉ ምክንያት ክህሉ ይኮነን። ብፍላይ ምስ ኤርትራ ንፁር ዝኾነ ዶብ ኣለና። ነቲ ኩነታት ብዓለም ለኻዊ ሕጊ ተቐቢልካ ነቲ ነገር ትፈቲሕካ ሓንሳብ እናሓዋሩን ኣብ ናይ ሓትሕትካ ፖለቲካ ኢድካ ከየእተኻ ከክብረትካ ሒዝካ ሓበራዊ ሽርክነትን ሓበራዊ ረብሓን ክትገብር እንተኽኢልካ ምስ ኤርትራ ብሰላም ንክትነብር ዘሎ ተኽእሎ ኣገጅፍ እዩ። እቲ ናይ ትግራይ መርሕነት ድማ እዚ ሕጂ ዝብሎ ዘሎ ናይ ካልኦት መጋበርያ ከይኮነ ናይ ህዝቢ ትግራይ ጥራይ ረብሓ ኣቐዲሙ እንድሕሪ ከይዱ ንኤርትራ ፅቡቕ እዩ፣ ንዓታቶም ድማ ፅቡቕ ምዃኑ እዩ ዝዛረብ ዘሎ። ስለዚ እዚ ብጣዕሚ ከምኡ ኮይኑ ክቕፅል ዝድለ ነዚ እዩ። ሕዚ ኣብዛ ሰዓት እዚኣ ምስ ኤርትራ ዝተፈጠረ ሓዱሽ ነገር የለን። ምስ ኤርትራ ዝተፈጠረ ሓዱሽ ነገር እንተሃልዩ ባህጊ እዩ። ባህግታት ኣሎ። ባህግታት ማለት እንታይ እዩ? ህዝቢ ትግራይ፣ ህዝቢ ኤርትራ፣ ህዝቢ ትግራይ፣ ህዝቢ ሱዳን፣ ህዝቢ ትግራይ፣ ህዝቢ ኣምሓራ፣ ህዝቢ ትግራይ ምስ ህዝቢ ዓፋር በቃ ሰላማዊ ዝኾነ ጉርብትና ክህልዎ ባህግታት ተጀሚሮም ኣለዉ። ባህጊ ተፈጢሩ ኣሎ። ዓብዪ ባህጊ ኣሎ። እዚ ባህጊ እዚ ካብ ምንታይ እዩ ተበጊሱ ዘሎ? ኩሉ በቃ ብኩሉ መኣዝን ዘሎስ ካብ ብኩናት ሰንሰንሰንሰንሰን ካብ ምባል ማለት እዩ። ዋ፣ እንታይ ኢና ንገብር ዘለና? እንታይ ኢና ንኸውን ዘለና ካብ ዝብል ማለት እዩ ዝተበገሰ። በቃ ሰላም የድልየና እዩ ካብ ዝብል ዝተበገሰ ማለት እዩ። ስለዚ ህዝቢ ትግራይ ምስ ህዝቢ ኤርትራ ሰላም ክነብር እዩ ማለት ህዝቢ ትግራይስ ምስ ህዝቢ ኤርትራ ኮይኑ ንካሊእ ክወግእ እዩ ማለት ኣይኮነን። ህዝቢ ትግራይ ምስ ህዝቢ ኤርትራ ብሰላም ክነብር ኣለዎ ማለት ህዝቢ ትግራይ ምስ ህዝቢ ኤርትራ ይኹን ምስ ካሊእ ህዝብታት ብሰላም ክነብር ኣለዎ ማለት እዩ። ሰላም ብሕርያስ ምስ ዝኾነ ኣካል ጥራሕ መሪፅካ ትገብሮን ሰላም እየ ዝደሊ እንተኢልካስ ምስ ኩሉ ኢኻ ሰላም እትደሊ። ህዝቢ ትግራይ ብዝኾነ ብድዐ ብዝኾነ ኩነታት እኮ ምስ ዝኾነ ጎረቤት ሓንቲ እዚኣ ትበሃል ግፍዒ እኮ ፈፂሙ ኣይኽእልን ኣይፈልጥን። ህዝቢ ትግራይ እኮ ኣብ ዝለዓለ ስልጣነ ዝነበረ ሓያል ህዝቢ። ብሓፈሻ እቲ ዝብሎ ዘሎ ስነ መጎት ብሰላም ክንነብር ኢና ማለት ነቲ ናይ ኣቢ ሰይጣናዊ ኣካይዳ ኣፉ ዘትሕዝ ስጉምቲ ምዃኑ ድማ ንርኢ ኣለና። ናይ ብሓቂ ድማ ደስ ዘብል ኮይኑ ረኺበዮ ኣነ። እቲ ዘረባ ናቱ ሰላም ኢና ንደሊ ዘለና ንዝብል ድማ ኩናት ኢኹም ትደልዩ ዘለኹም ኢሎም ደፊኦም ነቲ ህወሓት ኣብ ሽግር ክእትዎ ይፍትኑ ስለ ዘለዉ ነዚ ኣስተብሂልካ ምርኣይ ፅቡቕ እዩ። ሕጂ እስከ ናብቲ ናይ ፅቡቕ ነገር ንስገር። ዝብላ ኣዴታት ረኺበ ኣለኹ። ከመይ የምሲና? ደሓን ዲና? ርሑስ በዓል ናጽነት። ኣሜን፣ ኣሜን፣ ኣሜን። ከመይ ኣለኽን? ኣሜን፣ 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 መዓዲተይ። ክንደይ ደስ ትብል እያ እዛ ሃዋህውክን። ኮፍ ዶ ክብል? ዓመት ዓመት እንዲና። ሓለፍክን ኮንክን በል። ዓመት ዓመት እዩ? እወ። ኩሉ ግዜ ኣብ ድሮ በዓል ናጽነት ከምዚኣ? ኣብዚኣ። መን ደኣ ክትነግረና እያ እሞ እዚኣ እስኪ መን ክትነግረና እያ? መን? እዛ ሃዋህውክን እስከ ንገራና። ንሕና ናይ ገዛውቲ ኢና። ንሕና ናይ ገዛውቲ ኢና። እወ። ገዛውቲ ከለና 24 ጉንበት ልዕሊ 20 ዓመት ኣብዚኣ ኮፍ ኢልና ስጋብ ስታ ትትኮስ ስጋዕ እታ ትጭረሽ ኣብዚኣ ኣለና። ብስጋዕ ፍርቂ ለይቲ ኣብዚኣ ነምስኝ ቡና ጌርና፣ ዕምባባና ጌርና፣ ባሽኩትና ጌርና፣ በዚ ዝሓለፈ ሰብ ከኣ ካብቲ ዘለና እንዳኣንገድና ጽቡቕ ንዕልል፣ ጽቡቕ ነምሲ፣ ተደሲትና ከኣ ነምሲ። ደስ ዘብል፣ ናይ ብሓቂ ደስ ዘብል፣ እንቋዕ ሓጎሰካ እዚ ህዝቢ ሲ። I hope ከምዚ ንሪኦ ዝጸናሕና ምሉእ ሰላም ክኾነሉ ድማ ናይ ወትሩ ትምኒትና እዩ። ሓንቲ ነገር ምናልባት ከተስሕቐኩም እትኽእል እያ፣ ግን እስከ መምሃሪ ንእሽተይ እውን ንመሃረላ ነገር ክህልዋ ይኽእል እዩ። እዚኣ እስከ ስምዕዋ። ልጅ እኮ ነው ምንም የሌላትን ሴት የሚያፈቅረው፣ ምንም ማለት ነው። ትምህርት ያልተማረች፣ ስራ የሌላት፣ ገንዘብ የሌላት፣ ፍቅር የሌላት፣ ጭንቅላት የሌላት፣ ክብር የሌላትን ሴት የሚያፈቅረው ወንድ ልጅ ብቻ ነው። ሴት ልጅ ያንን ታረጋለች? በፍጹም አታረግም። እስቲ ወንዶችዬ ከመቀመጫችሁ ብድግ በሉና ለራሳችሁ አንድ ያጨብጭቡ። መቸም እቲ ዘረባ ኣነ ብጣዕሚ ስለ ዘስሓቐኒ፣ ፍቕር ዘይብላ፣ ርእሲ ዘይብላ፣ ኣእምሮ ዘይብላ፣ እዚኣሲ እቲ ከምኡ ንገብር ዘለና ደቂ ተባዕትዮስ ጽቡቕ ዲና ንገብር ዘለና ዋላ ሕማቕ ንገብር ኣለና ከማን መጎስ ድዩ ዋላ ውርደት እዩ ከማን ኣይርዳእካን እዩ። ምክንያቱ እቲ ዘረባ ናታ ንሳ ንደቂ ተባዕትዮ ከተመጉስ ኢላ ዝበለቶ እየ፣ ግን it's crazy። ከምዚ ክመፀኒ ከሎ ኣነ የስሕቐኒ፣ እቶም መንእሰያት ዝብልዎ ዘለዉ እዩ። ኣነ እኳ ከም ፅቡቅ ገይረ ጥራይ ክወስዶ ከማን ይከብደኒ እዩ። ምክንያቱ ሰብ ንሓዳር ክሓስብ ከሎ ሲ ፅቡቅ ነገር ክሓስብ እውን ፅቡቅ ኮይኑ ይስምዓኒ። ግን ንሳሲ ደቂ ተባዕትዮ ሓንቲ ንዘይብላ ጓል ኣንስተይቲ ንክምርዓው ፀገም የብሎምን ንክትብል ኢላ ዝገበረቶ እዩ። But again እቶም ንኣሽቱ መንእሰያት ዓይነት ምክሪ ትሰምዑ ጥንቃቐ የድሊ እዩ። ንሓዳር ርእሲ ዘይብላ፣ ሞራል ዘይብላ፣ ክብረት ዘይብላ ገለመለ ኢልካ ፅብቕቲ እያ ኢልካ ዝገበርካያ ፅባሕ ንጎ ኣብ ሓዊ ክትኣቱ ትኽእል ኢኻ። ኣስተውዒልካ ዝኾነካ ርኢኻ መሚኻ ምውሳድ ኣገዳስነት ኣለዎ። ሓደ ሓደ ግዜ እቲ ኩሉ ዘጋጥመና ብድሆታት እውን ሓደ ሓደ ሰብ ብዙሕ ጌጋታት የጋጥመካ እንተሎ ምናልባት ጌጋ ናይ ምምራፅ ክእለት ኣለካ ዝብል ዘረባ እውን ስለ ዘሎ ጥንቃቐ የድሊ። ሓዳራትና ፅኑዕ ክኸውን ከም ኣቦታትናን ኣዴታትናን ክንከውን ድማ ነቲ ንእሽተይ ወለዶ ክትከውን ትኽእል እያ ዝበልክዋ እያ። ኣብዚኣ ግን ኣላ ሓንቲ ንዓይ ግር ዝበለትኒ ከማ እንተላ እውን እስከ ስምዕዋ። ፈለጥሲ ሓንቲ መዓልቲ ሃሪምኒ ኢልኪ ጸሊኤዮ ትብሊ? እቲ ምውቃዕሲ ጸላእክዎ። ሰብኣይ ግብ ከብለካ ከሎ እዩ ግርም። ዋይ ዋይ፣ ምውቃዕሲ ግርም እዩ? ናይ ብሓቂ ሰናደይ ብሰብኡተን ክውቃዓ ከለዋ የቕንኣኒ እየን ነይረን። ንኽወቕዓኒ ኢለ ክንደይ ግዜ ዘይለኸፍክዎ። ግና ሓሪቑ ንደገ እዩ ዝነፍጽ። ኣይዋቕዓን እዩ። ሎሚ ደኣ ጀሚሩ ኣሎ እምበር። ገለ ክሰምዕ እየ። ምውቃዕ ብርሃን ኢልካ ኣሎ ዘረባ? ሰናዶይ ሰብኣይኪ ምሽክን እዩ፣ ለዋህ እዩ ክብላኒ ከለዋ፣ ንዓይ ግን ምሽሙሽ ኮይኑ ይስማዓኒ ነይሩ። ኣቲ በስመኣም በሊ፣ ገለ ክትዛረቢ ኢኺ። እዎ፣ ሕጂ በስመኣም ኢልኪ ደቅሲ። ጽባሕ ክንቅጽሎ ኢና እዚ ዕላል። በዓል ባባ ዝኣትውሉ ሰዓት እዩ። ብሓፈሻ እዛ ትብሎ ዘላ ኣነ ዋላ ሓንቲ ኮሜንት የብለይን እንድየ፣ ግን ርእይቶ ናይ ሰብ ክሰምዕ ደሊ እየ። ንተዋስኦ ኢላ ድያ ትብሎ ዘላ ወይስ ናይ ብሓቂ ከምኡ ባህሪ እውን ኣሎ እዩ? ብፍላይ እቶም ደቂ ኣንስትዮ እስኪ ደሓን እዚኣ ኮሜንት ናትክን ናባኽን ክንገድፋ ኢና። ምኽንያቱ I don't know ካበይ ዝመጽእ ኣተሓሳስባ እዩ እዚ ኣነ ይርድኣንን እዩ፣ ግን ተዋስኦ ክኸውን ተስፋ ገብር። ግን ኣብ ብዙሕ ተዋስኦታት ካብ ድራማታት ፊልምታት ካብ ትሰምዖ ኢኻ ዘረባ እዚ። ክንዲ ምንታይ ኣብ ፕራክቲስ ኣለዎን የብሉን ነቶም ኦድየንስ ክንሰምዕ ካብኦም ንደሊ። ናይ ሎሚ ኣርእስቲ ኣብዚ ክውድየ። ላይክ ምግባር፣ ሼር ምግባር፣ ሰፖርት ምግባር ናይ ወትሩ ነዚ ንዓይ ጥራይ ዘይኮነስ ናይዞም ኩሎም ሼር ዝገበርኩ ሃናፂ ዝገብሩ ኣብ በቦቶም ኬድኩም ክትሕግዝዎም ተስፋ ንገብር እናበልኩ ናይ ሎሚ ኣርእስቲ ኣብዚኣ ክዛዝም እየ። ብዛ ጥዕምቲ ደርፊ ክገድፈኩም። ቻው። ከማና በለ ኣዲኡ ዘፍቅር ሃገሩ የፍቅር ከእን ዝመጾ የብሎ ፍቅር ቅያ ትማሊ ኣሎ ምስክር ወትሩ ናብ ልቢ ዝጽመም ዝክር። ሻምነየ ሻምኖ ሻሙነየ ሻምኖ የሐንቂቓ ዘዕበየተ።